ብዛዕባ ጎይታ ተመስክሮ። ሃሌሉያ። ተሓዲግለይ ትብሎ ነገር ኣለኩም፣ ጌርለይ ትብሎ ነገር ኣለኩም፣ ካብዚ ኣውፂኒ ትብሎ ነገር ኣለኩም። ሃሌሉያ። ተበጂኒ ንብሎ ነገር ኣለና ዶ? ሃሌሉያ። የስ፣ ንሱ ፍቕሩ ገሊጽና፣ ኣምላኽ ይመስገን። የስ፣ ኣብ ክንዳና ህይወቱ ብምሃብ፣ ሃሌሉያ፣ ሞትና ብምውሳድ፣ መቕጻዕትና ብምውሳድ፣ ኣበሳና ብምውሳድ፣ መርገምና ብምውሳድ፣ ድኽነትና ብምውሳድ፣ ጉስቁልናና ብምውሳድ፣ የሱስ ክርስቶስ፣ ሃሌሉያ፣ ኩሉ እቲ ጽቡቕ ዘበለ ናቱ ሂብና፣ ኣምላኽ ይመስገን። ምኽንያት ኣለና ክነመስግኖ ንጎይታ ኣሕዋተይ። ከም ዘይተገብረልና ስቓይ ንብል ኢና ንሕና ኣሕዋተይ። ኣሜን። የስ፣ ፍቕሩ ገሊጽልና እዩ ጎይታ። ሃሌሉያ። እዚ እንዲሞ እቲ መግለጺ ሓቀኛ ፍቕሩ፣ እዚ እኮ እዩ መግለጺ ሓቀኛ ፍቕሩ፣ እዚ እንዲሞ መግለጺ እዚ እኮ እዩ እቲ መግለጺ ሓቀኛ ፍቕሩ፣ እዚ እንዲሞ መግለጺ ሓቀኛ ፍቕሩ፣ እዚ እንዲሞ መግለጺ። የስ ሎርድ፣ ሃሌሉያ። ነመስግነካ ኣለና ኣቦና እግዚኣብሔር። የስ። ኣሎኒ፣ ኣሎኒ ዝዛረቦ። ኢየሱስ፣ ሃሌሉያ። ጎይታ፣ ክብ ክብ ነብለካ ኣለና። ልዕል ልዕል ነብለካ ኣለና። ሃሌሉያ። ንውድሰካ ኣለና። ሃሌሉያ። ሓቀኛ ፍቕርኻ ገሊጽካልና ኢኻ ንስኻ ንዓና። ሃሌሉያ። የስ፣ እቲ ፍቕሪ ሲ ኣምላኽ ወዱ ኣብ ክንዳና ክመውት ብምሃቡ በዚኣ እታ ፍቕሪ ተጻሒፉ ከም ዘሎ እምበር ንሕና ስለ ዘፍቀርናካ ኣይኮነን ጎይታ። ሃሌሉያ። የስ፣ ነመስግነካ ኣለና ስለቲ ዘርኣኻና ሓቀኛ ፍቕሪ፣ ስለቲ ዝገለጽካልና ሓቀኛ ፍቕሪ ነመስግነካ ኣለና። ሃሌሉያ። ንውድሰካ ኣለና እግዚኣብሔር ቅዱስ። ነኽብረካ ኣለና እግዚኣብሔር። ብየሱስ ክርስቶስ እዚ ፍቕሪ እዚ እግዚኣብሔር ኣቦ ዘመን ህይወትና ኩሉ ከነውርድ እግዚኣብሔር ኣቦ። ነዚ ፍቕሪ እዚ ክንነግር እግዚኣብሔር፣ ሃሌሉያ፣ ኣንደበትና ክኽፈት ጸልይ ኣለኹ። ብየሱስ ክርስቶስ ስም እግዚኣብሔር ኣቦ። ሃሌሉያ። ልብና በዚ ፍቕሪ እዚ እግዚኣብሔር ክሕጎስ፣ በዚ ምብጻሕ እዚ እግዚኣብሔር ክድሰት ጸልይ ኣለኹ። ብየሱስ ክርስቶስ ብጎይታ ተሓጎስ ተጻሒፉ ከም ዘሎ ሓጎስና፣ ሃሌሉያ፣ በቲ ምእንታና ዝወዓልካዮ ውዕለት ክኸውን፣ በቲ ስለና ዝኾንካዮ ምዃን ክኸውን ጎይታ፣ ሃሌሉያ። የስ፣ ነመስግነካ ኣለና እግዚኣብሔር ኣቦ። ነዚ ውዕለት እዚ ክንነግር ዘመንና እግዚኣብሔር ኣቦ ንህብ ኣለና። ዕድሜና ንህብ ኣለና እግዚኣብሔር። ገዛእ ርእስና ንውፊ ኣለና ጎይታ፣ ሃሌሉያ። የስ፣ እስከ ኮሚትመንት እተው ምስ ጎይታ ኣሕዋተይ። ሃሌሉያ። ብዙሕ ዝተሓድገሉ ብዙሕ እዩ ዘፍቅር ኢሉ ጎይታ። የስ፣ ከምቲ ዝተሓድገልካ መጠን ኢኻ ትዛረበሉ፣ ኣምላኽ ይመስገን። ከምቲ ዝተረዳእካ መጠን ኢኻ ተውርየሉ ንየሱስ። የስ፣ ፍቕሩ ከም ዝሰዓረካ መጠን ኢኻ፣ ኣምላኽ ይመስገን፣ ንዕኡ ትግዝኦ። ሃሌሉያ። እስከ ሎሚ ጸልይ ኣለኹ ጎይታ ብሎ፣ ኣምላኽ ይመስገን። ውሬታ ዝምልስ ሰብ፣ ሃሌሉያ። ምላሽ ፍቕርኻ ዝምልስ ሰብ፣ ሃሌሉያ። ውሬታኻ ዝነግር ሰብ፣ ሃሌሉያ። ውዕለትካ ዘውሪ ሰብ፣ ግብርኻ ዝእውጅ ሰብ፣ ሞትካን ትንሳኤኻን ዝነግር ሰብ፣ ሃሌሉያ። ሃዋርያት ከምዚ ኢሎም፣ ንሕና በዚ ነገር እዚ ምስክር ኢና ኢሎም፣ ስቕ ክንብል ድማ ኣይኮነልናን ኢሎም። ሃሌሉያ፣ ሃሌሉያ። የስ፣ እስከ ስቕ ዘይብለኒ ፍቕርኻ እንደገና ይትንክፈኒ እስከ በሉ ኣሕዋተይ። ስቕ ዘይብለኒ ፍቕርኻ ይፈለጠኒ፣ ሃሌሉያ። ስቕ ዘይብለኒ ፍቕርኻ፣ ኣፈይ ዘየትሕዘኒ ፍቕርኻ፣ ሃሌሉያ። ኣፈይ ዘኽፍተኒ ፍቕርኻ። ሬማቦ ሳንቶሮ ሌቤሌ ሌቤሌ ላባላ ላባላላስ። ምሕዳስ ክኾነልና እግዚኣብሔር ኣቦ ሎሚ ንጸሊ ኣለና። የስ፣ ብፍቕሪ እግዚኣብሔር ሃልሃል ምባል ክኾነልና እግዚኣብሔር ኣቦ። ብፍቕርኻ ምጽላል ክኾነልና ጸሊ ኣለኹ እግዚኣብሔር ኣቦ። ብፍቕርኻ ከም ጽሉላት ክንከውን ጎይታ፣ ሃሌሉያ። ኦራ ላማቦ ሸሬቤሌ ሌቤሌ ላባላ ላባላ ላባላላስ። ሪላ ማህዱላ ባክሮ ሳንቶሬ ሌቤሌ ሌቤሌ ላባላላስ። ማክራቦ ሸሬቤሌ ሌቤሌ ላባላ ላባላላስ። ሪላ ማህዱላ ባክሮ ሰንቶ ክሬሞ ሰክሌቤሌ ላባላላስ። የስ፣ እስከ ፍቕርኻ፣ ሃሌሉያ፣ መሊሱ ትንክፈን ደሊ ኣለኹ እስከ በሎ። ምሕዳስ ይኹነለይ እስከ በሎ ኣሕዋተይ፣ ሃሌሉያ። የስ፣ በዚ ትንሳኤ ዝበሃለሉ ዘሎ ወቕቲ ኣሕዋተይ፣ ሃሌሉያ፣ ዓለም ዘይኮነት ብዛዕባ ትንሳኤ ክርስቶስ ክትእውጅ ዘለዋ እቶም፣ ሃሌሉያ፣ መሰኻኽሩ ዝኾንና ንሕና ኢና ኣሕዋተይ፣ ኣሜን። እቶም ፍቕሩ ዝጠዓምና ሰባት፣ ሃሌሉያ። እቶም ካብ ሞት ዝወፃና ሰባት፣ ሃሌሉያ። እቶም ሓድሽ ፍጥረት ዝኾንና ሰባት፣ ሃሌሉያ። ትንሳኤ ዝረኸብና፣ ሃሌሉያ። ሓይሊ ትንሳኤ ኢየሱስ ክርስቶስ፣ ሃሌሉያ። ክውቃዕ ንጽሊ ኣለና እግዚኣብሔር ኣቦ። ሎሚ ካብቲ ናትካ ሓቀኛ ፍቕሪ ዝተላዕለ ኩሉ ነገር ክሰዓር ጽሊ ኣሎ። ብጎይታ ብኢየሱስ ክርስቶስ ስም ይሰዓር። እዚ ናትካ ሓቀኛ ፍቕሪ ይግዛእዮ ንህይወትና፣ ይምለኮ ንህይወትና፣ ይውረሶ ንህይወትና፣ ንኹሉ ነገርና ይወንኖ፣ ንሓሳባትና ይግዛእዮ፣ ንተግባርና ይግዛእዮ፣ ንድሌታትና ይግዛእዮ። ብስም የሱስ ክርስቶስ፣ ሃሌሉያ። ምላሽ ፍቕርኻ ንምልስ ሰባት ክንከውን፣ ሃሌሉያ። ፍቕርኻ ነውሪ ሰባት ክንከውን፣ ውዕለትካ፣ ሃሌሉያ፣ ፍቕርኻ ንነግር ሰባት ክንከውን። ብየሱስ ክርስቶስ በዚ ፍቕሪ እዚ ንሓድሕድና ጎይታ ክንተሓሓዝ፣ በዚ ፍቕሪ እዚ ክንርአ፣ በዚ ፍቕሪ እዚ ክንልለ ጽሊ ኣለኹ። በዚ ፍቕሪ እዚ፣ ፍቕሪ እዚ ማእኸልና ሃልሃል ክብል ንጽሊ ኣለና። ብሽም የሱስ እሳት ፍቕርኻ ጎይታ፣ ሃሌሉያ። በዚ ንጎ እዚ እግዚኣብሔር ኣቦ እሳት ፍቕርኻ ሃፈጽ ከብለና ይጽሊ ኣለኹ። እሳት ፍቕርኻ ንልብና የሙቆ። ብየሱስ ክርስቶስ ስም፣ ሃሌሉያ። ካብ ድቕድቕ ጸልማት ኣውጺኻና ኢኻ። ካብ ጸልማት ኣውጺኻና ኢኻ። ንባርኸካ ኣለና፣ ንውድሰካ ኣለና፣ ልዕል ነብለካ ኣለና፣ ነመስግነካ ኣለና። እግዚኣብሔር ናይ ዘላለም ቅዱስ፣ ሃሌሉያ። ሓንቲ ነገር ኢና ንፈልጥ ጎይታ፣ ከም ዘፍቀርካና ንፈልጥ ኢና። ካብ ዝዓቢ ድማ ምንም ነገር የለን። የሱስ፣ በዚ ፍቕሪ እዚ ኩሉ ግዜ ክንርከብ ትረድኣና ይጽሊ ኣሎ። የስ፣ ንሓድሕድና በዚ ፍቕሪ እዚ ክንመላለስ ትረድኣና ይጽሊ ኣሎ። ንዓኻ ድማ በዚ ፍቕሪ እዚ ጥራይ ክንፈልጠካ፣ በዚ ፍቕሪ እዚ ጥራይ ክንቀርበካ ጎይታ። ብፍቕርኻ ክንዓግብ፣ ሃሌሉያ። ብኡ ክንረዊ ብሽም የሱስ ጸሊ ኣሎ። ዕጋበትና ንስኻ ክትከውን ጥራሕ በይንኻ ይጽሊ ኣሎ። እግዚኣብሔር ናይ ዘላለም ቅዱስ፣ ከም ጉባኤ በዚ ፍቕሪ እዚ ብጽሓና መሊስካ፣ ኣሙቐና መሊስካ፣ ናብዚ ፍቕሪ እዚ ምለሰና መሊስካ። ንካልእ ዘፍቀርናዮ ዘብሎ ኩሉ ሎሚ በዚ ሓቀኛ ፍቕሪ ክትካእ ይጽሊ ኣሎ። ብየሱስ ናዝሬታዊ ስም። ሕጂ ድማ ጎይታ ክንዛረብ ከለና ቃልካ ብመንፈስ ቅዱስ ሓይሊ ኣብ ውሽጥና ክበርህ፣ ኣብ መንፈስና ክጽሓፍ ክሕተም ይጽሊ ኣሎ። ክንገብሮ ሓይሊ ክትበና ጸጋ ተብዛሕና ጸሊ ኣሎ። ስለ ትገብሮ ኩሉ ጽቡቕ ነመስግነካ ኣለና። ብየሱስ ክርስቶስ ስም ንጽሊ ኣለና። ሃሌሉያ። ኣሜን። እስከ ንጎይታ ክብሪ ንህቦ ኢና። Thank you, Lord. ሃሌሉያ። ከምኡ እንተዝኸውን ነይሩ እግዚኣብሔር ብስልጣን ኢኹም ጌርኩም ምጹ ምበለና ነይሩ። ብምዕባለ ጌርኩም ምጹ ምበለና ነይሩ። ኣምላኽ ይመስገን። ሃሌሉያ። እግዚኣብሔር ግና ፍቕሪ እዩ ኣሕዋተይ። ኣሜን። ኣሜን፣ ኣሜን። እግዚኣብሔር ፍቕሪ እዩ። ንሕና ድማ በዚ ፍቕሪ ዝኾነ ኣምላኽ ተፈቒርና ኣለና። ኣሜን። ሃሌሉያ። እግዚኣብሔር ይባረኽ። ሎሚ ድማ እንደገና ክንቅጽል ኢና መስ ናብ ትምህርትና። ኣብቲ ናይ እግዚኣብሔር ምኽሪ ዝብል ሓሳብ ኢና ንዘራረብ ዘለና። ብቐዳይ እንታይ ኢልና ነርና? የሱስ ክርስቶስ ናብ ዓለም ክመጽእ ከሎ እዚ ምኽሪ ኣምላኽ ፈሊጡ እዩ መጺኡ ዝብል ሓሳብ ንርኢ ነርና ማለት እዩ። ስለዚ ክመጽእ ከሎ ከም ምኽሪ ኣምላኽ እዩ መጺኡ፣ ክመላለስ ከሎ ከም ሓሳብ ኣምላኽ እዩ ተመላሊሱ። የሱስ ክርስቶስ እስከ ዝጸንሐ ክጸንሓኒ ኢሉ ኣይመጸን። ዘጋጠመ ክጋጥመኒ እስከ let me face ኣብ ቅድሚ ጸንሓኒ ኢሉ ኣይመጸን። ክመጽእ ከሎ ስፐሲፊካሊ እንታይ ክገብር ከም ዘሎ፣ ንምንታይ ይመጽእ ከም ዘሎ እዩ መጺኡ ማለት እዩ። ኣምላኽ መስገን። ህይወቱ ክህብ ከሎ ዊሊንግሊ ፈትዩ ሂቡ ማለት እዩ። ኣምላኽ መስገን። ከምኡ ኢሉ ንህይወተይ ባዕለይ ይህባ ኢሉ ኣምላኽ መስገን። ተመሊሰ ድማ ክወስዳ ስልጣን ኣለኒ። እዛ ትእዛዝ እዚኣ ካብ ኣቦየ ዝተቐበልኳ ኢሉ ኣምላኽ መስገን። ፈትዩ ከም ዝሃበ ክንሰቕለካ፣ ክንቀትለካ፣ ክንፈትሓካ፣ ንኣስረካ ስልጣን ኣለና ክብልዎ ከለዉ ደቂ ሰባት በቲ ዘለዎም ስልጣን፣ ንሱ ግን እንታይ ኢልዎም? ኔቨር፣ ካብ ላዕሊ ስልጣን ተዘይተዋሂብኩም ኣብ ልዕለይ ምንም ስልጣን የብልኩምን ኢሉ። ኩሉ ዝኸውን ዘሎ ግና ኢልዎም ኣምላኽ ይመስገን። እግዚኣብሔር ከምኡ ስለ ዝፈተወ ኢሉ ኣምላኽ ይመስገን ከም ዝተዛረበ ርኢና ነርና። የሱስ ክርስቶስ ከምቲ ውዱእ ምኽሪ ኣምላኽ ኮይኑ ከም ዝተገልጸ መጽሓፍ ቅዱስ ዝነግረና ከሎ፣ ነቲ ከምቲ ውዱእ ምኽሩ ኣምላኽን ከምቲ ናይ ጥንቲ ፍልጠቱን ሲ እንታይ ጌርኩም ኢሉ? ኣሕሊፍኩም ዝሃብኩሞ ወሲድኩም ከኣ ብመን? ብኢድ እቶም ሕጊ ዘይብሎም እንታይ ጌርኩሞ ኢሎም ጴጥሮስ? ቀተልኩምዎን ሰቐልኩምዎን ኢሎም። የሱስ ክርስቶስ ሮማውያን ሓያላት ስለ ዝኾኑ፣ ኣይሁዳውያን ሓያላት ስለ ዝኾኑ ኣይኮነን ኣብ መስቀል ሞይቱ። ሓሳብ ኣምላኽ ከምኡ ስለ ዝኾነ፣ እግዚኣብሔር ኣቐዲሙ ዝወድኦ ነገር ስለ ዝኾነ፣ ኩሉ በቲ ናይ እግዚኣብሔር ሓሳብ፣ በቲ ናይ እግዚኣብሔር መደብ እዩ ዝኸይድ ነይሩ። ኣምላኽ ይመስገን። ስለዚ ሮማውያን ጨካናት እዮም። የስ፣ ንገበነኛ ሒዞም ክቐጽዑ ከለዉ ኣቀጻጽዖም ኣዝዩ ፍሉይ እዩ፣ መሰክሕ እዩ። ሰብ ብህይወቱ ከሎ ብምስማር ተንጠልጢሉ ኣብ ዕንጨት ክመውት ዝገብሩ ሰባት እዮም ነይሮም ማለት እዩ። ጨካን ዝኾነ ዓይነት ኣቀጻጽዓ ዝቐጽዑ ዝነበሩ ሰባት እዮም። የት ንየሱስ ክርስቶስ መርሚሮም ሞሲ ገበን ኣይረኸቡን። ስለዚ ከምቶም ኣብ ጸጽባሕ ገበን ጌርካ እንዳበሉ ከም ገበነኛ ብገበኖም ረቲዖም፣ ኣብ ፍርዲ ኣቑሞም ረቲዖም፣ ኣብ ዕንጨት ሰቒሎም ዝቐትልዎም ዝነበሩ ሰባት፣ ከምኡ ንክቐትልዎም ምንም ምኽንያት ኣይረኸብሉን። ጲላጦስ እንታይ ገብሮ ፈቲኑ ኢለና መጽሓፍ ቅዱስ? ክለቆ ደልዩ ማለት እዩ። ምኽንያቱ ምንም ገበን ኣይረኸብኩሉን ኢሉ። ሰበይቲ እኳ ብዛዕባኡ ሓሊማስ ብዙሕ መከራ ከም ዝጸገበት ብዛዕባ ጎይታ ሓሊማ ማለት እዩ መጺኣ ተዛሪባቶ። ግናኸ ንሮማውያን ባህ፣ ንኣይሁዳውያን ባህ ከብል ምእንቲ፣ ነቶም ከሰስቱ፣ ነቶም ብሓሶት ዝኸሰስዎ ባህ ከብል ምእንቲ ግና እንታይ ከም ዝገበሮ ማለት እዩ? ገሪፉ ክሰቕልዎ ኣሕሊፉ ከም ዝሃቦም ይነግረና ማለት እዩ። መጀመርታ ኣሕሊፎም ወሃብቲ ግና እቶም ደቂ ዓዲ እዮም ነይሮም፣ እቶም ቤተሰቡ እዮም ነይሮም። ኣይፈለጥዎን፣ ሓሳብ ኣምላኽ እዩ ዝፍጸም ነይሩ ማለት እዩ። ኣሕሊፎም ክህብዎ ከለዉ ንሳቶም ክፉእ ዝገብርዎ ዘሎ እዩ መሲልዎም ነይሩ። ግና ኸ ኣምላኽ ይመስገን ንሱ ስለ በደሎም፣ ስለ ኣበሶም፣ ስለ ሓጢኣቶም ይመውት ነይሩ። ኢሳያስ ክዛረብ ከሎ ምስክርና መን ኣመኖ ኢሉ ኣቐዲሙ ነጊርዎም ነይሩ ንደቂ እስራኤል ማለት እዩ። ንምስክርና መን ኣመኖ? ቅልጽም እግዚኣብሔር ንመን ተጋህደሉ ኢሉ። ንሱ ብእግዚኣብሔር ከም ተቐዝፈ ጥራሕ ኢና ቋጺርና እምበር ስለ በደል ህዝበይ ከም ዝተቐጽዐስ መን ሓሰቦ ኢሉ ዝሓሰቦ ኣይነበረ። ማንም ኣይኣመኖ ማለት በቲ ማእኸሎም ዝገብሮ ዝነበረ ኩሉ ትምህርትን ተኣምራትን፣ በቲ ማእኸሎም ዝተመላለሶ ንሕጊ ሙሴ ብምፍጻም ዝተመላለሶ ፈጺሞም እንታይ ኣይገበሮን ማለት እዩ? ኣየስተውዓልዎን። ስሊኦም ክመውት ክብጀዎም ኢሉ፣ ካብ ኣበሶም ካብ ሓጢኣቶም ከድሕኖም ኢሉ፣ ካብ ሞት ከትርፎም ኢሉ ከም ዝመጸ ኣይሓሰቡን። ክቐጽዕዎ ከለዉ ብናይ ሃይማኖቶም ቅጽዓት እምበር፣ ብናይ ሃይማኖቶም ቅንኣት እምበር፣ ስሊኦም ይመውት ከም ዘሎ ፈጺሙ ዘስተውዓለ ሰብ ካባታቶም ኣይነበረን። የሱስ ክርስቶስ ክዛረብ ከሎ ሓደ ግዜ እንታይ ኢሉ? ወዲ ሰብሲ ኢሉ ከመይ እዩ ዝኸይድ ኢሉ? ከምቲ ዝተመደበሉ እዩ ዝኸይድ ኢሉ። ግናኸ ወይሉ እቲ ብሰንኩ ወዲ ሰብ እንታይ ዝኸውን ኢልዎ ማለት እዩ? ኣሕሊፉ ዝወሃብ ኢሉ ብዛዕባ ይሁዳ ክዛረብ ከሎ የርእየና ማለት እዩ። ከምቲ መደብ ኣምላኽ ይሁዳ በቲ ሓደ መልክዑ ማለት እዩ፣ በቲ ሓደ ግልባጥ ናይቲ ሳንቲም ፍቓድ ኣምላኽ እዩ ዘፈጽም ነይሩ። ግን ንህይወቱ ከዓ ዝኸሰረ ሰብ ነይሩ ማለት እዩ። ተኽእሎ ነይሩ እዩ። እዚ ሰብ እዚ ከም ጴጥሮስ እንተነሲሑ መጺኡ እንተዝኸውን እግዚኣብሔር ምሕረት ምገበረሉ ነይሩ። I believe፣ ኣነ ከምኡ እየ ዝኣምን ማለት እዩ። ዋላ ንየሱስ ኣትሒዙ ኣሕሊፉ ሂብዎ፣ ኪኖቲ ነቲ ሽያጥ ናይ ዋጋ ጎይታ ማለት እዩ፣ ገንዘብ መጺኡ ኣብ ቤት መቕደስ ምድርባይ፣ ኪንኡ ነቲ ገንዘብ ደርብዩ ናብ መንደቕ ጠሚቱ ከም ጴጥሮስ እንተዝበኪ፣ መሪር ብኽያ እንተዝበኪ ነይሩ፣ ጎይታ ምሕረት ምገበረሉ። እንተላይ ንኸምኡ ዓይነት ኣሕሊፉ ዝህብ ሰብ ምሕረት ገብር እዩ መጺኡ ጎይታ ማለት እዩ። ግናኸ ንሱ ዝገበሮ ግብሪ በቲ ሓደ መልክዑ ክንሪኦ ከለና፣ ልክዕ እቲ ወዲ ሰብ፣ እቲ ኣሕሊፉ ዝወሃብ ዘሎ ጎይታ፣ ከምቲ ምኽሪ ኣምላኽ ክኸይድ ምእንቲ ዝኾነ ነገር ምንባሩ የርእየና ማለት እዩ። ኣምላኽ ይመስገን። ሓደ ካብቶም ኣሕሊፎም ዝሃብዎ ዓርኩ ከም ዝነበረ ቃል ኣምላኽ ኣቐሚጥልና ኣሎ። ይኹን ደኣ እምበር ጎይታና የሱስ ክርስቶስ ግና ከምቲ ውዱእ ምኽሪ ኣምላኽ እዩ ሞይቱ። መጽሓፍ ቅዱስ ነግረና ከሎ፣ ክርስቶስ የሱስ ንሱ ብሰሪ ገበንና እንታይ ኮነ ብለና? ሞተ ወይ ድማ በጃ ተዋህበ ብለና ማለት እዩ። ስለ ኣበሳና ከም ዝሞተ መጽሓፍ ቅዱስ ነግረና ማለት እዩ። ሞይቱ ጥራይ ግን ስለ ዘይተረፈ፣ ምእንቲ ጽድቅና ድማ እንታይ ከም ዝኾነ ነግረና፣ ከም ዝተንስአ ነግረና ማለት እዩ። ኩሉ የሱስ ክርስቶስ ዝገበሮ ዘበለ ነገር፣ ኣብ ህይወቱ በጺሕዎ ዝበሃል ነገር ኩሉ ናይ እግዚኣብሔር ሓሳብ ንምፍጻም እዩ ኣብ ህይወቱ ኮይኑ ማለት እዩ። ብኣጋጣሚ ዝኾነ ነገር ፈጺሙ ከም ዘይነበረ እዩ ቃል ኣምላኽ ኣቐሚጥልና ዘሎ ማለት እዩ። ሃዋርያት ካብቶም ቀልጢፎም ዝተረድእዎ ነይሮም ማለት እዩ። ዳሕራይ መጀመርታ እኳ ነዛ ነገር እዚኣ ዘይፈትዉ ሰባት እንተነበሩ፣ ድሓር ግና ኣምላኽ ይመስገን ድሕሪ ብዙሕ መዓልቲ ህያው ምዃኑ ርእሱ ምስ ገለጸሎም ማለት እዩ፣ ከም ዝተንስአ ምስ ኣርኣዮም፣ ብዛዕባ መንግስቲ ኣምላኽ ብዙሕ ነገር እናኣረድኦም ምስ ከደ ግና ኣምላኽ ይመስገን ፈጺሞም ንድሕሪት ገጾም ዘይምለሱ ሰባት ኮይኖም ማለት እዩ። ነዚ ሓሳብ እዚ እንታይ ገይሮሞ ማለት እዩ? They take it to be champion። ነዚ ሓሳብ እዚ ናብ ኩላ ዓለም ክበጽሕ ክገብርዎ ከሎ የርእየና ማለት እዩ። Deeply convinced ገይሮም ብጣዕሚ እዮም ብውሽጦም ተረቲዖም ማለት እዩ። ብጣዕሚ ዘፍርሓካ ነገር እንታይ እዩ? ንክርስቶስ ዝስዕብ ሰብሲ ግን ውሽጣዊ ርትዒ ዘይብሉ ክኸውን ከሎ ብጣዕሚ የፍርሓካ ማለት እዩ። ማለት ናይ እግዚኣብሔር እቲ ኣልቲሜት ጎል እሱ እዩ። ክርስቶስ የሱስ ምእንቱ ከም ዝሞተ፣ ስለ በደሉ ከም ዝሞተ፣ ስለ ሓጢኣቱ ከም ዝሞተ፣ ሓጢኣቱ ከም ዝወሰደሉ፣ በደሉ ከም ዝተሓድገሉ፣ ኣብ ኣምላኽ ዕርቂ ከም ዝረኸበ፣ ስሊኡ ድማ ከም ዝተንስአ፣ ብኡ ድማ ናይ ትንሳኤ ተስፋ ከም ዘለዎ፣ ዲፕ እንድሕር ኣብ ውሽጢ እንድሕር እኹል ርትዒ ዘየለ ኮይኑ፣ በቃ ንክርስቶስ ምስዓብ ትርጉም ኣይህልዎን እዩ ማለት እዩ። ኣምላኽ እዚ ከምዚ ሃይማኖት ከብዝሕ ኣይኮነን መደቡ። በቃ በዛ ፍቕሪ እዚኣ ዝርትዑ ሰባት። That's why እዩ። እዚ ርትዒ እዚ ስለ ዝተሰኣነ ማለት እዩ። ብዙሕ ዓይነት ሃይማኖት ኣሎ። ኩሉ ንክርስቶስ ይጠቅስ፣ ኩሉ ናይ ክርስቶስ ሽም የጸውዕ። ግናኸ እቲ ቀንዲ ሕመረት ግና ስኢኑ ንረኽቦ ማለት እዩ። ኣምላኽ ይመስገን። ስለዚ የሱስ ክርስቶስ ኣብ ምኽሪ ኣምላኽ ዝወዓለ ሰብ እዩ ነይሩ ኣብ ዘመኑ ማለት እዩ። ኣብ ሓሳብ ኣምላኽ ዝወዓለ ሰብ እዩ ነይሩ። ኣንጻር ኩሉ ተጻብኦታት ብዙሕ ነገር ነይሩ ማለት፣ ካብዚ ሓሳብ ዝኸውጾ፣ ዝደፍኦ፣ ዝቃለሶ ማለት እዩ። መንፈሳዊ ዓለም ኮነ፣ በቲ ምድራዊ ዓለም ብኹሉ፣ ብሰባት ኮነ፣ ብሰይጣን ኮነ፣ ብዙሕ ተጻብኦታት ኣጋጢምዎ እዩ። ግና ኸኣ ኣምላኽ መስገን ካብታ እግዚኣብሔር ንዕኡ ኢሉ ዝጸሓፋ ዘበለ ኩላ ጽሕፈት እንታይ ኣይገበረን ማለት እዩ። ኣምላኽ መስገን ምንቕ ኣይበለን። ኩሉ ከምቲ ዝተጻሕፈ ክኸውን ከሎ ቃል ኣምላኽ ይነግረና ማለት እዩ። ኣምላኽ ይመስገን። ሞት ሒዙ ከጽንዖ ስለ ዘይከኣለ ኢልዎ ጴጥሮስ ክምስክረሎም ከሎ፣ ኣምላኽ ካብ ማእሰር ሞት እንታይ ገይርዎ ብለና? ፈቲሑ ኣተንስኦ ብለና። ሎም መዓልቲ ብናይ ህዝብና፣ በቲ ናይ ሓበሻ ካላንደር ናይ ትንሳኤ መዓልቲ እዩ ማለት እዩ። እስከ ሎም መዓልቲ ዝተዓደምኩም ናይ ትንሳኤ በዓል ኣይተዓደምኩም፣ ዓለማዊ ንዕሩ ኺብልኩም እንዲ። ሎም መዓልቲ እንታይ ኣሎ? እቲ ናይ ህዝብና ብዛዕባ ናይ ትንሳኤ ክርስቶስ ዝዝረበሉ ወይ ድማ ዝበዓለሉ መዓልቲ ማለት እዩ። ኣምላኽ መስገን። ሓንቲ መዓልቲ ምዃኑ ንእሽተይ ክስታይ ገብረካ፣ ግን ግና ኸ ኣምላኽ መስገን ክርስቶስ ምትንስኡ ክውን ሓቂ እዩ፣ ዝተሰነደ ሓቂ እዩ። ድማ ካብ ኩሉ ንላዕሊ ድማ ዝምስከረሉ ድማ ብህይወት ሰባት እዩ። ብህይወት ሰባት፣ ናይ ብሓቂ ትንሳኤኡ ዝረኸቡ ሰባት፣ ኪኖ በዓል ምብዓል ዝሓለፉ ሰባት ማለት እዩ። ኣብ ህይወቶም ናይ ትንሳኤኡ ሓይሊ ዝጠዓሙ ሰባት። ብኡ ድማ ክርስቶስ ነንመዓልቱ ከም ዝተንስአ እንታይ ይግበረሉ እዩ? ኣምላኽ ይመስገን። ይንገረሉ። የሱስ ክርስቶስ ኣብ ሞት ዝጸንሓሉ ዋላ ሓንቲ ምኽንያት ኣይነበሮን። ቅድሚኡ ብዙሓት ሰባት እዮም ዝሞቱ ነይሮም። የሱስ ክርስቶስ ኣብ ኣገልግሎቱ ካብ ሞት ዘተንስኦም ሰባት ነይሮም። ግን ተመሊሶም ምሟቶም ከኣ ዘይተርፍ ነይሩ ማለት እዩ። ምኽንያቱ ንሰብ ሓንሳእ ሞት ድሕሪኡ እንታይ ተሰሪዑሉ እዩ? ፍርዲ ተሰሪዑሉ እዩ። እዚ ናይ እግዚኣብሔር መንገዲ እዩ። ኩሉ ሰብ ብኡ ኸይድ እዩ። ክልተ ሰብ ጥራይ ነዚኣ ከይጠዓሙ ዝሓለፉ ኣለዉ። ክምለሱ ይኾኑ እዮም ማለት እዩ። ስለዚ የሱስ ክርስቶስ ምስ ሞተ ከምቲ ኩሉ ወለዶ ኣዳም ምስ ሞተ ፈጺሙ ድምጺ ዘይገብር፣ ፈጺሙ ኣብ መቓብር ምስ ተጸቕጠ በቃ ስቕ ዝብል፣ ከምኡ ስቕ ክብል ወላ ሓንቲ ምኽንያት ኣይነበሮን። ምኽንያቱ ሞት ክመጽእ ከሎ ናብ ዓለም ብምንታይ ምኽንያት እዩ መጺኡ ብለና መጽሓፍ ቅዱስ? ብሓጢኣት ምኽንያት እዩ መጺኡ ብለና ማለት እዩ። ስለዚ ነዚ ምንም ሓጢኣት ዘይተረኽቦ ሰብ ሞት ኣብ ልዕሊኡ ቸይ ቸይ ክብል ወላ ሓንቲ ስልጣን የብሉን ማለት እዩ። ከምቲ ክንብሎ ዝጸናሕና ብፍታው እዩ ናብ ሞት ከይዱ። ንሞት ድማ ክስዕር ምዃኑ፣ ክትንስእ ምዃኑ ከዓኒ ብዙሕ ግዜ ብዛዕባ ትንሳኤኡ ትንቢት ተዛሪቡ የሱስ ክርስቶስ። ወዲ ሰብ ኣብ ኢድ ሓጥኣን ክወሃብ እዩ፣ ክስቀል እዩ፣ ክመውት እዩ፣ መከራ ክጸግብ እዩ፣ ብሳልሰይቲ መዓልቲ እንታይ ክኸውን ኢሉ ክትንስእ እዩ። ብዛዕባ ትንሳኤኡ ትንቢት ዝተነበየ ሰብ ነሱ ጥራሕ እዩ በይኑ። መሓመድ ከምኡ ኣይተነበየን። ካልኦት ኩሎም ከምኡ ተነበየ የለን፣ ክትንስእ ኢሉ ተነበየ የለን። ገለ ደፋር ምናልባሽ ኣነ ደይፈለጥኮ እህሉ ኸውን፣ ግን ከምቲ ትንቢቱ ዝኾነሉ ኸዓ የለን ማለት እዩ። የሱስ ክርስቶስ ግና ብዛዕባ ትንሳኤኡ እናተዛረበ ከይዱ ከም ተዛረበ ድማ ኮይኑሉ ማለት እዩ። ኣምላኽ ይመስገን። ስለዚ ሞት ኣብ ልዕሊ ክርስቶስ ክገዝእ ሓይሊ ዝሰኣነሉ ምኽንያት እንታይ እዩ ድሕር ኢልና መጽሓፍ ቅዱስ ክነግረና ከሎ ሓይሊ ሞት ወይ ድማ ብልሒ ሞት እንታይ እዩ ዝብለና? ሓጢኣት እዩ ዝብለና ማለት እዩ። መሰረቱ ሞት ዝበሃል ነገር ናብ ዓለም ክኣቱ ከሎ ሓጢኣት ብምኽንያት ብምርካብ እዩ መጺኡ። የሱስ ክርስቶስ ግና ብዘይ ሓጢኣት እዩ ተመላሊሱ። ሰባት ብዝምስክሩሉ ከማን ማለት እዩ። ጲላጦስ መርሚሩ ከማንሲ እንታይ ዝገብረሉ? በቃ ናይ ሓጢኣት ምኽንያት ብዝሰኣኖ ኣብ ኣፉ ሓሶት ኣይተረኽበን ኢልና መጽሓፍ ቅዱስ። ተንኮል ኣይተረኽበን ይብለና ማለት እዩ። ምንም ናይ ሓጢኣት ነገር ስለ ዘይተረኽቦ የሱስ ክርስቶስ ኣብ ትሕቲ ማእሰር ሞት ወይ ድማ ኣብ ትሕቲ ናይ ሞት መጽቀጥቲ ዝጸንሓሉ ምንም ምኽንያት ኣይነበሮን። ምንም። ስለዚ እንታይ ይብለና ማለት እዩ? ካብኡ እንታይ ከም ዝገበረ? ከም ዝተንስአ ይነግረና ማለት እዩ። ብልሒ ሞት ሓጢኣት ይብለና፣ ሓይሊ ሓጢኣት እውን ሕጊ እዩ ይብል መጽሓፍ ቅዱስ ማለት እዩ። ኣምላኽ ይመስገን። ኣብ ቀዳማይ ቆሮንቶስ ምዕራፍ 15 እዚ እንታይ ድብል ቃል ኣሎ? "ወ ሞት ኣበይ ኣሎ ሓይልኻ?" ኢሉ ጳውሎስ ብዚ ሓሳብ እዚ ክዛረብ ከሎ ማለት እዩ። "ወ ሞት ኣበይ ኣሎ?" እንታይ ካ ኢልዎ? ብዛዕባ መን ኢኹም ዝዛረብ ዘሎ የሱስ ክርስቶስ? ብዛዕባ መን ኢኹም ድብል ዘሎ? ብዛዕባ እቲ ክርስቶስ ዝተንስኦ ትንሳኤ ኣሚኖም ዝነብሩ ዘለዉ ሰባት ከረድኦም ምስ ደለየ ማለት፣ ትንሳኤ ናይ ግድን ክትኣምኖ ዝግባኣኩም ነገር እዩ። ትንሳኤ የለን ድሕር ክትብሉ ጀሚርኩም፣ ብመሰረቱ እምነትኩም እውን ከንቱ እያ፣ ተስፋ እውን የብልኩምን እናበለ ክዛረብ ከሎ ኢልዎ ዘሎ ማለት እዩ። እንታይ ኣሎ? "ወ ሞት ኣበይ ኣሎ ብልሕኻ? ኣታ ሲኦል ካበይ ኣሎ ዓወትካ?" ካበይ እዩ ኮት ገይርዋ እዚኣ? ካብ ሆሴ እዩ ምፅዋ። ካብ ሆሴ ምዕራፍ 13 እዩ ምፅዋ ማለት እዩ። ብልሒ ሞት ሓጢኣት እዩ እንዳበለ ይነግረና ማለት እዩ። ስለዚ የሱስ ክርስቶስ ማእሰር ሞት ፈቲሑ ወይ ድማ ካብ ማእሰር ሞት ተፈቲሑ ክትንስእ ዘድልዮ ብመንፈስ ቅድስና ካብ ምዉታት ብምትንስኡ ወዲ ኣምላኽ ምዃኑ ብሓይሊ ተጋህደ ብለና መጽሓፍ ቅዱስ። ብመንፈስ ቅዱስ ሓይሊ ካብ ምዉታት ዝተንስኣሉ የሱስ ክርስቶስ እቲ ሓደን ቀንድን ምኽንያት ፈጺሙ ንሞት ዝሰዓረሉ ቀንዲ ምኽንያት ፈጺሙ ሓጢኣት ዝበሃል ነገር ኣብ ህይወቱ እንታይ ስለ ዘይነበረ እዩ ማለት እዩ? ቦታ ስለ ዘይነበረ እዩ። መጽሓፍ ቅዱስ ኣብ ኢሳያስ 25 ክዛረብ ከሎ እንታይ ኢሉ? ኣብዚ ኸረን እዚ እግዚኣብሔር ንኹሎም ህዝብታት ዝጋርድ ዝነበረ መጋረጃ እንታይ ከም ዝገብር ማለት እዩ? ከም ዘጥፍኦ ይዛረብ እሞኒ፣ እግዚኣብሔር ድማ ንኣህዛብ እንታይ ከም ዘዳሎ፣ መኣዲ ከም ዘዳሎ ይነግርና እሞ፣ ንሞት ንሓዋሩ እንታይ ክገብሮ ይብል? ክውሕጦ ይብለና ማለት እዩ። ብዛዕባ ኣብ ከረን ጽዮን እግዚኣብሔር ዝገብሮ መስዋእቲ እሞ ድማ ንደቂ ሰባት ጋሪዱ ዝነበረ መጋረጃ ዝቕንጥጠሉ መስዋእቲ ናይ ክርስቶስ፣ ብኡ ድማኒ እቲ መጋረጃ ተቐንጢጡ ይተርፍ ጥራሕ ደይኮነሲ፣ ብኡ ድማ እንደገና ንሓይሊ ሞት ከኣ እንታይ ዝገብረሉ? ዝስዕረሉ፣ ንሞት ንሓዋሩ ዝውሕጠሉ ይነግረና ማለት እዩ። ኣምላኽ ንብዓት ካብ ኣዒንቶም ክደርዝ እዩ እንዳበለ ይነግረና ቃል ኣምላኽ ማለት እዩ። ኣምላኽ ይመስገን። መጽሓፍ ቅዱስና ክነግረና ከሎ፣ ንሕና ብኡ ጽድቂ ኣምላኽ ምእንቲ ክንከውን፣ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ይብለና ማለት። የሱስ ክርስቶስ ንናትና ሓጢኣት ወሲዱ ኣብ ስግኡ ጽዒኑ ስለ ዝተቐጽዐ ጥራሕ እዩ። ንሕና ብሓጢኣትና ክንሞቶ ዝግብኣና ሞት ክጥዕም ስለ ዘለዎ ጥራሕ እዩ የሱስ ክርስቶስ ናብ ሞት ከይዱ። ስለዚ ኣብ ሞት ዘጽንሕ፣ ኣብ ሞት ዘቐኒ፣ ሰለስተ መዓልቲ ምጽንሑ ብጣዕሚ ዝገርም ነገር እዩ ማለት እዩ። ምንም ኮዝ ኣይነበረን ማለት እዩ። ምንም ምኽንያት የለን። ኣብ ሞት ክጸንሕ ዝገብሮ ምንም ምኽንያት ኣይነበረን ፈጺሙ ማለት እዩ። ኣምላኽ ይመስገን። ስለዚ ትንሳኤ ናይ ግድን ክኸውን ከሎ ቃል ኣምላኽና ሰኒድልና ኣሎ ማለት እዩ። ኣምላኽ ይመስገን። የሱስ ክርስቶስ በዚ መስዋእትነት እዚ እንታይ እዩ ገይሩ እንድሕር ኢልና፣ በዚ መስዋእትነት እዚ የሱስ ክርስቶስ እንታይ ክገብር ከሎ ኢና ንሪኦ ማለት እዩ? በዚ መስዋእትነት እዚ የሱስ ክርስቶስ ንደቂ ኣዳም ምስ ኣምላኽ እንታይ ክገብር ከሎ? ክዓርቕ ከሎ፣ ነቲ ኣብ መንጎን ኣብ መንጎ ኣምላኽን ዝነበረ ጽልኢ ከልግስ ከሎ፣ ሃዋርያት ብዛዕባ ትንሳኤ ክርስቶስ ክምስክሩ ከለዉ ከምዚ እናበሉ እዮም መስኪሮም ማለት እዩ። ኣምላኽ ነዚ የሱስ እዚ ኣተንሲእዎ እዩ። በዚ ንሕና ኩላትና እንታይ ኢና ኢሎም? ምስክር ኢና ኢሎም። በዚ ንሕና ኩላትና እንታይ ኢና? ምስክር ኢና። ክዛረብ ከሎ ሰምዕዎ ነይሮም እዮም። ኣይፈትውዎን እዮም ነይሮም። እታ ርእሲ እቲኣ ክመውት እዩ ክብሎም ከሎ ግን ምስ ሞተ ድማ ገሊኦም ተስፋ ቆሪጾም ነይሮም። ዝትንሳእ ኣይመሰሎም። ነቲ ዝብሎ ዝነበረ እውን ረሲዖሞ ነይሮም ማለት እዩ። ኣየስተውዓልዎን ነይሮም። ድሕሪኡ መጺኡ ክዝልፎም ከሎ ቃል ኣምላኽ ነግረና ማለት እዩ። ብዘይ ምእማኖም ኣዝዩ ክግረም ከሎ ይነግረና ማለት እዩ። ግናኸ ምስ ተንስአ፣ ምስ ተረድኦም ግና ኣምላኽ ይመስገን ክውን ሓቂ ምዃኑ ምስ ረኣዩ ግና እንታይ ክብሉ ከለዉ፣ ክሓብእዎ ከለዉ ኣይኮናን ንሪኦም ማለት እዩ። ክእውጅዎ ከለዉ የርእየና። ትንሳኤ ኣምላኽ በቲ ስለ ሓጢኣት ዝቐረበ መስዋእቲ ፍጹም ምዕጋቡ ዘመልክት ነገር እዩ ነይሩ። የሱስ ክርስቶስ ካብ ምዉታት ምትንስኡ ሓደ ዝዛረቦ ዘረባ እንታይ እዩ እንድሕር ኢልና፣ እግዚኣብሔር ናይ ክርስቶስ መስዋእትነት ፈጺሙ ከም ዝተቐበሎ መጽሓፍ ቅዱስ ነግረና ከሎ እንታይ ይብለና? የሱስ ክርስቶስ ንኣምላኽ ባህ ዘብል መባእን መስዋእትን ገይሩ ንርእሱ እንታይ ገይርዋ ይብለና ማለት እዩ? ኣቕሪብዋ ይብለና። እግዚኣብሔር በዚ መስዋእትነት እዚ ደስ ኢልዎ እዩ። ብናይ ክርስቶስ መስዋእትነት። ክርስቶስ ምስ ሞተ መጀመርታ ኣብ ቅድሚ ኣምላኽ ዝተራእየልና ደሙ እዩ። መጽሓፍ ቅዱስ ከም ዝነግረና ማለት እዩ። ደሙ ኣብ ቅድሚኡ ተራእየልና ማለት እዩ። እቲ ደሙ ናበይ ኣትዩ? ናብታ ኣብ ምድሪ ኣብ የሩሳሌም ብምስሊ ናይታ ሰማያዊ ዝተሰርሐት ኣብ የሩሳሌም ዝነበረት መቕደስ ዘይኮነት፣ ዓመት ዓመት ከምኡ ብደም እንስሳ ዝኣትዋ ዝነበሩ ካህናት ናብኣ ዘይኮነት ኣትዩሲ ናብታ ሰማያዊት ከም ዝኣተወ ቃል ኣምላኽ ነግረና። ናብታ ኣብ ሰማይ ዘላ። ስለዚ ናብታ ኣብ ሰማይ ዘሎ መቕደስ እግዚኣብሔር እንታይ ዝገብረሉ ማለት እዩ? ኣምላኽ ይመስገን ዝገዝኣሉ። እግዚኣብሔር በዓሉ ዝነብረሉ ናብኡ ከም ዝኣትዎ እሞኒ እግዚኣብሔር ነቲ ደም እቲ ምስ ረኣየ ናይ ኩሉ ደቂ ኣዳም ኣበሳ እግዚኣብሔር ይቕረ ከም ዝበለ ማለት እዩ። ንኣምላኽ ይቕረ ክብልሲ እንታይ ገይርዎ እዩ? ኣኽኢልዎ እዩ። እግዚኣብሔር ንሓጢኣት ከይቀጽዐ ኣይሓድግን ይብለና መጽሓፍ ቅዱስ። ምኽንያቱ እግዚኣብሔር ጻድቕ ፈራዲ እዩ። ስለዚ እግዚኣብሔር በቲ ወዱ ዘቕረቦ መስዋእቲ ፍጹም ዓጊቡ እዩ። ስለ ዝዓገበ መጽሓፍ ቅዱስ ነግረና ከሎ ደም ክርስቶስ የሱስ ብናይ ዘለኣለም መንፈስ ገይሩ ርእሱ ንኣምላኽ ብዘይ ጽያፍ ዘቕረበሲ ንስኻትኩም ንህያው ኣምላኽ ከተገልግልዎስ ክንደይ ኣዝዩ ንሕልናኹም ካብ ምዉት ግብሩ ዘየንጽሆ ይብለና። ኣብ ቅድሚ እግዚኣብሔር ክንቀውም፣ ንእግዚኣብሔር ከነገልግሎ፣ ትማሊ ኣይኮነን ዶ ከነገልግሎ፣ ካብ ቅድሚ እግዚኣብሔር ዝረሓቕና ሰባት ኢና ነርና። ናብ ጥቕኡ ክንቀርብ ዘይንኽእል ሰባት ኢና ነርና። ስለዚ ክርስቶስ የሱስ ካብ ምዉታት ምትንስኡ ሓደ ካብ ዝምስክሮ ነገር እንታይ እዩ እንድሕር ኢልና፣ እግዚኣብሔር ነቲ ክርስቶስ ዘቕረቦ መስዋእትነት ከም ዝተቐበሎ፣ ናይ ደቂ ሰባት ዕርቂ ኣብ እግዚኣብሔር ቅቡል ከም ዝኾነ፣ ክርስቶስ መተዓረቂ ኮይኑ መጽሓፍ ቅዱስ ነግረና ከሎ እንታይ ይብለና? ብሞቱ ካብ እተዓረቕና ደኣ እሞ ብህይወቱ ክንደይ ኣዚና ዘይንድሕን ይብለና ማለት እዩ። እግዚኣብሔር እንታይ ከም ዝገበሮ፣ ከም ዝተቐበሎ፣ ፍጹም ኣብ እግዚኣብሔር ተቐባልነት ከም ዝረኸበ ይነግረና። የሱስ ክርስቶስ ዘቕረቦ ደም መጽሓፍ ቅዱስ ሰኒድልና ከም ዘሎ ማለት እዩ፣ ፍጹም ደም እዩ ነይሩ ማለት እዩ። መጽሓፍ ቅዱስ ብዘይ ስርየት ደም፣ ብዘይ ምፍሳስ ደም ሕድገት ሓጢኣት ኣይከውን ኢሉ ተዛሪቡ ነይሩ እዩ። ደም ዲበላታት፣ ደም ኣረውሕ፣ ደም ገነሽል፣ እቲ ዝቐርብ ዝነበረ መስዋእታት ኩሉ እቲ ዓይነት ደም ፈጺሙ ኣበሳ ሓጢኣት ጠቕላላ ከርሕቕ ኣይከኣልን። ስለዚ ድማ ከም ዝኣመሰል ንጹሩይን ንጹህን ደም ኣበሳ ዘይብሉ ርኽሰት ዘይብሉ ከም ዝተደልየ ቃል ኣምላኽ ኣቐሚጥልና ኣሎ ማለት እዩ። ኣምላኽ ይመስገን። ትንሳኤ ካልእ ዝዛረቦ ነገር ነይርዎ። ሰይጣንን መንግስቱን ከም ዝተሳዕረ ዝእውጅ ኣዋጅ ድማ እዩ ነይሩ። ክርስቶስ ካብ ሙታት ክትንስእ ከሎ ንሰይጣን መርድእ እዩ ነይሩ። ንሰይጣን እንታይ ነይሩ? መርድእ ነይሩ። ፈቲንዎ ነይሩ። ካብ መጀመርታ ስለ ዘለለዮ፣ ካብ መጀመርታ ብዙሕ ፈቲንዎ። ከምታ ንኣዳምን ንሄዋንን ዝፈተኖም 40 መዓልቲ ኢየሱስ ክርስቶስ ብጾም ኣሰንዩ ክጽሊ ከሎ፣ ኣብ በረኻ ክፍተን ከሎ፣ እተን ዝፈተነ ፈተና ልክዕ ከምታ ኣብ ገነት ኤደን ንኣዳምን ንሄዋን ዝፈተኖም እሞ በታ ፈተና እቲኣ ዝወደቑሉ፣ ከምኡ ዓይነት ትጽቢት ሒዙ እዩ ሰይጣን ንየሱስ ክርስቶስ ፈቲንዎ። ግናኸ ኣብቲ ፈተና ብምሉኡ የሱስ ክርስቶስ እንታይ ከም ዝገበሮ፣ ከም ዝሰዓሮ ነግረና። ብድሕሪኡ ንግዜኡ ሓዲግዎ ይብለና ቃል ኣምላኽ። ብድሕሪኡ ብዙሕ እዋን እናፈተኖ 3 ዓመትን 6 ወርሒ እንታይ ከም ዝገበረ ክሳዕ መወዳእታ ማለት እዩ። ፋይናል እውን ናብ ሞት ምስ በጽሐ እሞ ድማ 3 መዓልቲ ኣብ መቓብር ምስ ጸንሐ፣ ምናልባሽ ሓሳበይ ሰሚርለይ ዶ ሓሲቡ ነይሩ ክኸውን ይኽእል እዩ ሰይጣን ማለት እዩ። ግናኸ ኣምላኽ ይመስገን ናይ ሰይጣን ስዕረት ዘበሰረ ግና ናይ ትንሳኤ እቲ ታሪኻዊ ሓቂ ነዚ ነገር እዚ ድማ ይዛረብ እዩ ማለት እዩ። ኣምላኽ ይመስገን። መጽሓፍ ቅዱስ እንታይ ኢሉ ሰኒድልና ኣሎ? እምበኣርሲ ንዘርኢ ኣብርሃም ኣምላኽ እንታይ ከም ዝገበሮ ከም ዘለዓሎ ይነግረና ማለት እዩ። እንታይ ብምግባር? ኣብቲ ናትና ሞት ብምሕባር እሞ ድማ ሞት ንዘለኣለም ኣባና ስልጣን ምእንቲ ከይህልዎ ንሓይሊ ሞት ብምስባር እንታይ ከም ዝገብረና ማለት እዩ። ኣምላኽ ይመስገን ከም ዝሓበረና። ብኻልእ ኣዛርባ ኣምላኽ ናብኡ እንታይ ጌርና? የሕቢርና። ናብቲ ናይ ክርስቶስ ስጋ እንታይ ጌርና? የሕቢርና ማለት እዩ። ኣምላኽ ይመስገን። ነቶም ብፍርሃት ሞት ብዘሎ ዘመኖም ተኣሲሮም ዝነበሩ ይብለና። ሓራ ምእንቲ ከውፅኦም ኢሉ። ንሰይጣን እንታይ ገይርዎ እዩ? ስዒርዎ እዩ። መጽሓፍ ቅዱስና ከምዚ ኢሉ ሰኒድልና ኣሎ ማለት እዩ። ኣምላኽ ይመስገን። ኣብ ቆሎሴ መጽሓፍ ቅዱስ እንታይ ዝብል ቃል ኣቐሚጡ ኣሎ? እንታይ ዝብል ቃል ኣቐሚጡ ኣሎ? ንብዘሎ ሕልቅነታትን ስልጣናትን ኣጽዋሮም ገፊፉ እንታይ ከም ዝገበሮም ብግልጺ ከም ዘስተሓፈሮም ቃል ኣምላኽ ነግረና። ሃዋርያ ጳውሎስ ዝሰብኮ ዝነበረ ወንጌል ኣብዚ ዘተኮረ ወንጌል እዩ ነይሩ። ኣብዚ ዘተኮረ ወንጌል ነይሩ። ኣብ ናይ ክርስቶስ ሞትን ትንሳኤን ንሰብ ቆሮንጦስ ክነግሮም ከሎ ብዛዕባ ናይ ትንሳኤ ክዛረብ ከሎ ኣብቲ ምዕራፍ 15 ክጅምር ከሎ እቲ ኣነ ዝተቐበልክዎ ወንጌል መጀመርታ ቅድሚ ኩሉ ንዓኻትኩም እንታይ ገይረልኩም እየ ይብሎም? ነጊረኩም እየ እናበለ ይነግሮም። ክርስቶስ የሱስ ከምቲ ጽሑፋት ዝብልዎ እንታይ ከም ዝኾነ ይነግረና ማለት እዩ። እንታይ ከም ዝኾነ? ምእንቲ ሓጢኣት ከም ዝሞተ ወይ ድማ ምእንቲ ሓጢኣትና ከም ዝሞተ፣ ምእንቲ እቲ መበቆላዊ ሓጢኣት ማለት እዩ። እንታይ ከም ዝኾነ? ከም ዝሞተ። ምዕራፍ 15 ካብ ጥቕሲ 3 ከምኡ ይብለና፣ ቀዳማይ ቆሮንጦስ ማለት እዩ። ሞይቱ ጥራሕ ግን ኣይተረፈን። እንታይ ኮይኑ ይብለና? ከም ዝተቐብረ ይብለና ማለት እዩ። ደሓር ከ እቶም ጽሑፋት ከም ዝብልዎ ብሳልሰይቲ መዓልቲ እንታይ ከም ዝኾነ? ከም ዝተንስአ። ወንጌል መስኪርና ክንብል እንድሕር ኮይና ብዛዕባ ሞትን ትንሳኤን ክርስቶስ የሱስ እንታይ ክንገብር ክንክእል ኣለና? ፕረዘንት ክንገብር ክንክእል ኣለና። ክርስቶስ የሱስ ከም ዝሞተ ስለምንታይ ሞት እዩ ዝብል ሕቶ ስሌኻን ስላይን መይቱ ክንብል ክንክእል ኣለና። ስለምንታይ ስሌና ክመውት ኣድልዩ? ምኽንያቱ ንሕና ብኣበሳና ብበደልና ምዉታት ስለ ዝነበርና። ስለዚ ሞቱ ንዓና እንታይ ጥቕሚ የምጻልና? ሙማቱ ንዓና ካብ ኣበሳና ካብ በደልና እንታይ ክገብረና? ሓራ ከውጻና። ብኣበሳናን ብበደልናን ኣብ ሞት ስለ ዝነበርና ካብ ሞት ምእንቲ ከውጻና ክንብል ኣለና ማለት እዩ። ናይ ክርስቶስ ሞት ክንሰብከሉ ዘድልየና ምኽንያት ማለት እዩ። ጳውሎስ ኣብ ዝኾነ ቦታ ሪኢኹም ኣለኹም፣ እሺ? ክንደይ ግዜ መስኪሩሎም ማለት እዩ። ብዛዕባ እታ ኣብ ደማስቆ ጎይታ ኣብ መገዲ ደማስቆ ክግለጸሉ ከሎስ ብዙሕ ግዜ መስኪሩሎም፣ እሺ? ልዕሊ ሰለስተ ግዜ ኣብ ግብረ ሃዋርያት ኣለና፣ ምስታ ናይ መጀመርታ ኢንሲደንት ኣርባዕተ ግዜ ማለት እዩ። ይዛረብ። ጳውሎስ እንድሕር ሒዝካዮ፣ ሓቲትካዮ፣ ሓንቲ እያ ዘረብኡ ማለት እዩ። የሱስ ዝበሃል ነይሩ፣ ደሓር ኣብ የሩሳሌም ሞይቱ። እሞ ኸ ምስ ተንስአ ንዓይ ተገሊጽለይ። እዚኣ እዩ ዝዛረብ ኩሉ ሻዕ ማለት እዩ። ደሓር ከ እንታይ ኢልካ? በቃ ነዚ ነገር እዚ ኣዋጂ፣ ነጋሪ ክኸውን፣ ነዚ ነገር እዚ መስካሪ ክኸውን፣ ሰባኺ ክኸውን ናብ ኣህዛብ ሸይምኒ። ስለዚ ሕጂ እንታይ ትገብር ኣለኻ? ብኡ ምኽንያት እየ ዘለኹ። የሱስ ክርስቶስ ከምዚ ሎም መዓልቲ ዓንቶይ ንብሎ ዝነበርና ማለት እዩ። ዝበዓል ዘሎ በዓል ጽቡቕ በዓል ክበዓል ኢሉ ኣይኮነን ሞይቱ። እንደገና ድማ ምእንቲ ጽቡቕ ዝኾነ በዓል ክበዓል ድማ ኣይኮነን ከዓ ተንሲኡ ማለት እዩ። ዝተንስኣሉ ምኽንያት፣ ዝሞተሉ ምኽንያት ኣምላኽ ይመስገን ንደቂ ሰባት ምእንቲ እንታይ ክግበር? ክንገር፣ ክውረ እሞኒ ደቂ ሰባት ነዚ ብስራት እዚ ሰሚዖም ከካብ ዘለዎ ናይ ሞት ናይ ሓጢኣት ማእሰርቲ ተተሲኦም እንታይ ክገብሩ ማለት እዩ? ክመጹ፣ ናይ ትንሳኤ ህይወት ክጥዕሙ እዩ የሱስ ክርስቶስ ዝሞተን ዝተንሰን። ነዚ ቃል ኣምላኽ ኣሚጥልና ዘሎ ማለት እዩ። ኣምላኽ ይመስገን። በዚ ድማ ኢና እቲ ናይ ጳውሎስ ንዛረቦ ዘለና። ጳውሎስ ዝዛረብ ከሎ መጀመርታ ንኬፋ ተገሊጹሉ ይብል። ኣብቲ ኦርደር እኳኒ ኣብቲ ናይ ትንሳኤ ኣካውንት እንድሕር ኬድና ምናልባሽ ካልእ ክኸውን ይኽእል እዩ ማለት እዩ። ግናኸ መጀመርታ ንኬፋ ተገሊጹሉ ይብል፣ ደሓር ነቶም ክልተ ብለና፣ ደሓር ነቶም 11 ይብል፣ ብድሕሪኡ ንብዙሓት ከም ዝተራእየ ይነግረና፣ ኣብ መወዳእታ ንዓይ ተገሊጹለይ ይብል ጳውሎስ። ሕጂ ክርስቶስ ከም ዝተንስአ ኣነ ምስክር እየ ዝብል ሰብ ከም ጳውሎስ የድሊ ማለት እዩ። ኣሜን። እስከ ክርስቶስ ከም ዝተንስአ ምስክር ዲኻ በሎ ምሳኹም ዘሎ። እንታይ ከም ዝበለኩም መልሲ ንገሩኒ። ክርስቶስ ከም ዝተንስአ ምስክር ዲኻ? ብኸመይ ተረጋግጽ? በቃ ይፍለጠኒ። ካብ ሞት ናብ ህይወት ኣሳጊርኒ። ክርስቶስ ከም ዝሞተለይ፣ ከም ዝተንስአ ኣነ ምስክር እየ። ብምንታይ ምስክርነትካ? ነለኾን ኣነ ካብ ሞተይ ተሪፈ፣ ድሒነ፣ ናይ ትንሳኤ ህይወት እነብር ኣለኹ። ከምኡ ይብል ዘሎ ጳውሎስ። ብኡ እየ ዝነብር ዘለኹ ይብለና ማለት እዩ። ኣምላኽ ይመስገን። ትንሳኤ የሱስ ክርስቶስ ንየሱስ ክርስቶስ እንታይ ምዃኑ ዘረጋገጸ ኩነት እዩ ነይሩ። ናይቲ ሓድሽ ፍጥረት ንጉስ ምዃኑ መጽሓፍ ቅዱስ ዝነግረና ከሎ በኹሪ ምዉታት ይብሎ ማለት እዩ። ኮይኑ እንታይ ኮይኑ? ተንሲኡ። በኹሪ ትንሳኤ ምዉታት። ስለዚ ናይቶም ዝሞቱ ዘበሉ ኩሎም ቀዳማይ ዝተንስአ ማለት እዩ የሱስ ክርስቶስ። ካብዚኣ ትጅምር ማለት እዩ። እቶም ኣብቲ ወንጌላት እናገልገለ ከሎ ብዙሓት ተንሲኦም ኣለዉ፣ ምሽ? በዓል ኣልኣዛር ገለ ብዙሓት ተንሲኦም ኣለዉ። በቲ ናቱ ኣምላኻዊ ሓይሉ እንታይ ገይርዎም ማለት እዩ? ኣተንሲእዎም። ግናኸ ከምቲ ዓንቶ ዝበልናዮ እንደገና ብስጋ ሟቶም ኣይተርፎም፣ ክሳገሩ ስለ ዘለዎም ናብቲ ክብሪ ማለት እዩ። ኣምላኽ ይመስገን። ስለዚ የሱስ ክርስቶስ ግና እንታይ ከም ዝኾነ መጽሓፍ ቅዱስ ኣቐሚጥልና ዘለዎ፣ ንሱ ነቲ ስግኡ ድማ ርእሱ እዩ ማለት ንማሕበር ብኩሉ ነገር ቀዳማይ ምእንቲ ክኸውን ንሱ መጀመርታ ይብለና። ካብ ምዉታት እውን በኹሪ እዩ ብትንሳኤ። ነታ ማሕበሩ ወይ ድማ ነታ ስግኡ እንታይ ይብለና ማለት እዩ? ርእሲ። ክርስቶስ የሱስ ሕጂ ናይዚ ሓድሽ ሬስ፣ ናይዚ ሓድሽ ዘርኢ ንጉስ ክኸውን ብትንሳኤ እዩ እንታይ ገይሩ ማለት እዩ? ንግስነቱ ኣረጋጊጹ። ናይቶም ኩሎም ካብ ሞት ዝተንስኡ ዘበሉ፣ ናይቶም ኩሎም ትንሳኤ ዝረኸቡ ዘበሉ፣ ሓይሊ ትንሳኤ ዝጠዓሙ ዘበሉ ሓደሽቲ ፍጥረት ንጉስ ክኸውን ክርስቶስ የሱስ። ኣሜን። ስለዚ ሕጂ ንሕና ስጋ ክርስቶስ ኢና። ኣብዚ ምድሪ እዚ ንዕላማ ኣለና። ነዚ ሞትን ትንሳኤን ክርስቶስ የሱስ ክንእውጅ ካልእ ዋላ ሓንቲ ዕላማ የብልና። ነዚ ኢና ዘለና። ሽዑ ጉያና ምስ ወዳእና እንታይ ክንገብር ኢና ማለት እዩ? እዚ መዋቲ ብዘይመውት ክለብስ እዩ። ወይ ክንልወጥ ኢና ብህይወት ከለና እንድሕር ጎይታ መጺኡ ማለት እዩ። ወይ ድማ እንታይ ክንከውን ኢና ማለት እዩ? ክንመውት ኢና ብስጋ። ድሓር ግና እንታይ ክንገብር ኢና? ክንትንስእ ኢና። ትንሳኤ ንዓና ርጉጽ ነገር እዩ። ኣሜን። ትንሳኤ ንዓና እንታይ እዩ? ርጉጽ ነገር እዩ። ኣብኡ ምንም ጥርጣረ ክህልወና የብሉን። ስለዚ እዚ ሓላፊ ዘይሓልፍ ክለብስ ናይ ግድን እዩ። እዚ መዋቲ ዘይመውት ክለብስ ናይ ግድን እዩ። ምኽንያቱ ስጋን ደምን መንግስቲ ኣምላኽ ክወርስ ኣይክእልን ኢሉ ቃል ኣምላኽ ማለት እዩ። ስለዚ ክንልወጥ ኢና ብለና ማለት እዩ። እምበር ፈጺምና እንታይ ክንከውን ኢና? ኣይክንድቅስ ኢና። ንዓና መቃብር መወዳእታና ኣይኮነን። ኣሜን ኣሜን። ስለዚ ኢና ንሞት ኣይንፈርሖ ኢና። ኣምላኽ ይመስገን። ንሞት ክንፈርሖ የብልናን ኣሕዋት። ምኽንያቱ ኦሬዲ እንታይ ዝተገብረሉ ነገር ዝተሰዓረ፣ ሓይሉ ዝደኸመ እዩ ሞት። ነዚ እኮ ጎይታ ክሳዕ ሞት እሙን ኩን ኢሉ ተዛሪቡሎ ምሽ? ሓቀይ ምሽ? ስለምንታይ መስለኩም? ፍርሒ እንታይ የምጽእ? ማእሰርቲ እዩ ዘምጽእ። ስለዚ ሞር ብዛዕባ ትንሳኤ ክንሓስብ ከለና፣ ብዛዕባ ትንሳኤ ክንእውጅ ከለና፣ ኣምላኽ ይመስገን ኪኖ ትንሳኤ ዘሎ ነገር ዳኣ ዝረኣየና እምበር ሞት ንባዕሉ ሓደ መፈራርሒ ነገር ኮይኑ ቅድሜና ኣይቅመጥን እዩ። ኖርማል ላይፍ ክንነብር ከለና ዋላ ማለት እዩ። ነዚ ሃዋርያ ጳውሎስ ንዓይ ሞት ረብሓ እዩ ክብል ዝበቕዐ ማለት እዩ። ሞት ንዓይ እንታይ ኢሉ? ረብሓ እዩ። ስለምንታይ? በቃ መሳገሪ እዩ። ናበይ መሳገሪ ኢኻ? ናብቲ ዝበለጸ ክብሪ። ናብቲ ክብሪ ከይኣቱ በቃ ትራፕድ ኮይነ ዘለኹ፣ ብስጋ ጥራይ ተታሒዘ ዘለኹ። ስለዚ እንድሕር ሞይተ ንዓይ ምስጋር እዩ። It's a gain for me ኢሉ ኣምላኽ ይመስገን። ንዓይ ረብሓ ኢሉ ሃዋርያ ጳውሎስ ማለት። ከምኡ ክንብል እንድሕር ኮይንና ኩሉ ሻዕ ናይ ትንሳኤ ሓይሊ፣ ናይ ትንሳኤ ነገር እንእውጅን በዚ ነገር እዚ ድማ ርትዒ ዘለና፣ ኮንቪክሽን ዘለና ሰባት ክንከውን የድልየና ማለት እዩ። ክርስትና የፍርሓካ ማለት እዩ። ኣብ ዘመና ማለት ሞር ምንባር ዝፍተወሉ ዘመን ኢና ዘለና። ሙማት ዘይምረጸሉ ዘመን በጺሕና ማለት እዩ። ሓድሽ ወንጌል ኣይኮንኩን ዝዛረብ ዘለኹ፣ ኣብቲ መጽሓፍና እዩ ዘሎ። ግን ብዙሕ ግዜ ስለ ዘይበሃለና ቻለንጅ ይገብረና ማለት እዩ። ምንባር ዝፍተወሉ ዘመን በቃ 1000 ዓመት ከም ትነብር ዓይነት ማለት እዩ። የስ፣ ንሓሳብ ኣምላኽ ሒዝና 1000 ዓመት ከም ንነብር እናሓሰብና ክንጎይ ኣለና፣ ክንዓይ ኣለና። ግናኸ ሕጂ ከም ንኸይድ ድማ እንዳሓሰብና ኸዓ ንጎይ ኣለና። ክልቲኡ ከመይ ጌርካ ኢኻ ተተዓርቆ? መቸም I don't know። ከምኡ እዩ ግን ናይ እግዚኣብሔር ሓሳብ። ስለዚ ኣምላኽ ይመስገን፣ ሃዋርያ ጳውሎስ በዚ ሓሳብ እዚ እንታይ ዝኾነ ሰብ እዩ ነይሩ? ብጣዕሚ ሃዋርያ ጳውሎስ ኣብቲ ምዕራፍ 3 ፊልጵ ክዛረብ ከሎ ርኢኹም ኣለኹም፣ ምሽ? ናቱ ናይ ህይወቱ ቀዳምነታት ከመይ ምዃኑ ክነግረና ከሎ፣ ነቲ ኣለኒ ዝብሎ ዝነበረ ነገር ኩሉ ደርብዩ፣ ሽዑ ሓንቲ ነገር ተዛሪቡ ኣሎ ማለት እዩ። ንክርስቶስ የሱስ ምእንቲ ክፈልጦ እንታይ ኢሉ? ንሓይሊ ትንሳኤኡ፣ ሕብረት መከርኡ ምእንቲ ክፈልጥ ይብለና ማለት እዩ። ሓይሊ ትንሳኤ ናይ ክርስቶስ ኣብ ህይወቱ ተሃገሮ ማለት ኩሉ ግዜ ኤክስፒሪየንስ ክገብሮ፣ ክጥዕሞ፣ ክምኮሮ እንታይ ዝገብር ዝነበረ ሰብ? ዝብህግ ዝነበረ ሰብ እዩ። ትንሳኤ ንጳውሎስ ከምዚ ናይ ሓደ መዓልቲ ዛንታ ኣይኮነን። በቃ ተዘንትዩ ተቐሚጡ፣ ተጻሒፉ ተቐሚጡ ኣሎ ታሪኽ ኣይኮነን ንጳውሎስ። It's a daily life ማለት እዩ። ናይ መዓልታዊ ህይወት ናብሩ እዩ። ኣምላኽ ይመስገን። ናይ ክርስቶስ ትንሳኤ በዚና ድማ ንሕና ከምዚ መዓልቲ ሓሊና፣ ወርሒ ሓሊና፣ ዓመት ሓሊና ገለ በዓል ከነብዕል የብልና ንብሎ እሱ ማለት እዩ። ግናኸ ንሱ እናገበርና መዓልታዊ ናይ ክርስቶስ ናይ ትንሳኤ ሓይሊ ኣብ ህይወትና ግና እግዚኣብሔር ይመስገን እንታይ ክኾን ኣሎ? ጉሁድ ክኾን ኣሎ። መጀመርታ መጀመርታ ትንሳኤ ንዓና ጋራንቲድ ምዃኑ፣ ትንሳኤ ንዓና እውን ነገር ምዃኑ፣ ሓቂ ነገር ምዃኑ፣ ክውን ነገር ምዃኑ ኣምላኽ ይመስገን። ንሕና ዝበለጸ ፊውቸር ከም ዘለና ሃዋርያ ጳውሎስ ንሰብ ተሰሎንቄ ከጻንዖም ክደሊ ከሎስ በዚ ቃላት እዚ ገይሩ ጸኒዑ። በቲ ዝረኽቦም ዝነበረ መከራ ብዙሓት እውን ብሞት ታሽሙ ዝገበሩ ዝሓለፉ ስለ ዝነበሩ፣ ከምኡ ዓይነት ቴሮራይዝ ዝገብር ነገር እውን ስለ ኣጋጢሞም ዝነበረ፣ በቲ ዝበጽሖም ዝነበረ መከራ ከጻንዑ ምስ ደለየ፣ በዘን ቃላት እዚኣቶም ገይሩ ይጻንዕዎም። ብዛዕባቶም ዝሞቱ ብዘይ ተስፋ ክትኮኑ ኣይፈቱን እየ እንዳበለ ማለት እዩ። ምኽንያቱ እንታይ ክንገብር ኢና? በቲ ናይ መወዳእታ ጭድርታ፣ ክርስቶስ የሱስ ምስ ሊቀ መላእኽቱ ክመጽእ ከሎ፣ እቲ ናይ መወዳእታ መለኸት ምስ ተነፍሐ፣ እቶም ዝደቀሱ እንታይ ክገብሩ እዮም? ቀዲሞምና ክትንስኡ እዮም። ንሕና ብህይወት ዘለና ከማንስ ኣይንቕድሞም ኢና እንዳበለ ይዛረቦ ማለት እዩ። ትንሳኤ ንዓና ግሁድ ነገር ክኸውን ኣሎ። ትንሳኤ እንድሕር ግሁድ ነገር ኮይንና ንዓና ሞት ከምዚ ሓደ ባሪየር፣ ከምዚ ሓደ ከልካሊ ነገር ጌርና ክንሓስቦ የብልና ማለት እዩ። ሞት መሳገሪ እዩ። ኣሜን። ስቕ። መሳገሪ ንዓና። ኣሜን፣ ኣሜን። ስለዚ ኣምላኽ ይመስገን። ነዚ ኢና ማለት፣ ነዚ ሃዋርያሲ ስቕ በል ኢሎሞም፣ ኣፈራሪሖሞም፣ ከይትሰብኩ ኢሎሞም፣ ስቕ ክንብል ኣይኮነልናን ኢሎም። እታ ዝኸፈት ክትመጽእ ትኽእል እንታይ እያ? እንድሕር ኢላ ሞት እያ። እንድሕር ብሞት ገይሩ ከፈራርሓካ ሓይሊ ረኺቡ ሰይጣን ድማ ወዲእኻ ኣለኻ ማለት እዩ። ስለዚ ኢና ነቲ ሞት ከምዚ ንዳፈሮ ኣይኮናን ዘለና ማለት እዩ። ነፍልጦ ኢና ዘለና መንነቱ። ኣሜን። ከምዚ ንፍክር ኣይኮናን ዘለና። That's the reality። እሱ እቲ ሓቂ ማለት እዩ። ኣምላኽ ይመስገን። እቲ መንፈሳዊ ሓቂ ንሱ እዩ። ክርስቶስ ምትንስኡ ኣምላኽ ይመስገን እንታይ ምዃኑ ማለት እዩ? ናትና ንጉስ፣ ናይዚ ሓድሽ ፍጥረት ንጉስ እዩ። ስለዚ ኣምላኽ ይመስገን ንሕና ኣብ ህይወት እንመላለስ ሰባት። ንሕና ብገዛእ ርእስና ህይወትና ከምዚ ምልዋጡ ህያው ምስክር ናይ ትንሳኤ እዚ ኢና። ሃዋርያ ጳውሎስ ከምቲ ዓንቶይ ክብሎ ዝጸናሕኩ ኣብቲ ቃል ኣምላኽ ከይድና እንድሕር ርኢናዮ በዚ ነገር እዚ እዩ ናይ ጳውሎስ ህይወት ተቓንዩ ንረኽቦ ማለት እዩ። ሰብ ቆሮንቶስ ኣብቲ ምዕራፍ 15 ክዛረቡ እንከሎ ክርስቶስ የሱስ ካብ ሙታት ዘይተንስአ እንድሕር ኮይኑ ንሕና ክርስቶስ ካብ ሙታት ተንሲኡ ኢልና ሰቢኽና ነርና ኢና እሞኒ ምስክርና ሓሶት እዩ ማለት እዩ፣ ኮንቱ እዩ ማለት እዩ። ንሕና ሓሶት መሰኻኽር ናይ ክርስቶስ ኮይና ተረኺብና ኣለና ማለት እዩ። እንድሕር ከምኡ ኮይኑ ኸዓ ባይ ዘ ወይ ናብ እምነት መጺኹም ዘለኹም፣ ናብ ቸርች መጺኹም ዘለኹም ከዓኒ ንሱ ተሰቢኽልኩም ኢኹም መጺኹም። ስለዚ እምነትኩም ከዓ ኮንቱ እያ ማለት እዩ። እምነትኩም እንድሕር ኮንቱ ኮይና ከዓ ምስ ሓጢኣትኩም ኢኹም ዘለኹም ማለት እዩ። ምስ ሓጢኣትኩም እንድሕር ኣለኹም ኮንኩም ከዓኒ ኣብ ትሕቲ ሞት ኢኹም ዘለኹም። ሞት ኣብ ልዕሊኹም ሓይሊ ኣለዎ ማለት እዩ። ስለዚ ክርስቶስ ተንሲኡ ዝብል ነገር ሲ እንታይ ክኾነልኩም ኣለዎ ክብሎም ከሎ ኢና ንሪኦ ማለት እዩ። It must be the banner of your life። ናይ ህይወትኩም ሰንደቕ ዕላማ ክኾን ኣለዎ። ክርስቶስ ተንሲኡ እዩ። ስለዚ እምነትና ኣብዚ ነገር እዚ ዝተሰረተ ክኾን ኣለዎ። ነዚ ኢና፣ እዚ ስብከትና ክቃንዮ ዘለዎ ኣብዚ ዘመን እዚ ኣሕዋተይ። ብዙሕ ነዚ ስብከት እዚ ዝተከ መዓት ስብከታት ኣሎ ኣብ ዘመንና ማለት እዩ። ሰብ ኣብ ክንዲ ኣብ ሞትን ትንሳኤ ናይ ክርስቶስ የሱስ ዝስረት፣ በቃ ኣብቲ ነገራት፣ ኣብቲ ክርስቶስ ምስ ኣመንካ ዝገብረልካ ነገር፣ ኣብቲ ጨርቂ ወርቂ፣ ኣብቲ ካልእ ነገር፣ ኣብቲ ሓላፊ ነገር ማለት እዩ። ኣብኡ ዘተኮረ ብዙሕ ስብከታት ኣሎ ማለት እዩ። ግን ቀዳምነት ክወሃቦ ዝግብኦ ነገር እዚ እዩ። የስ፣ ክርስቶስ ናይዚ ሓድሽ ዘርኢ ንጉስ እዩ። ናይ ትንሳኤ ንጉስ እዩ። ኣምላኽ ይመስገን። ኩላትና ካብ ሞት ናብ ዓዲ ህይወት ተሳጊርና ኣለና። ከምኡ ኢሉ ተዛሪብና እዩ። ኣምላኽ ይመስገን። ከቶ ናብ ፍርዲ ከም ዘይበጽሕ ኢልና ኣሎ። ጋራንቲድ ገይርልና ኣሎ። ንሱ ተሰቢኹ ኣምላኽ ይመስገን። ብድሕሪኡ እቲ ክርስቶስ ዝገብረልና ኣብዚ ምድሪ እዚ ክንነብር ከለና፣ ዕዮ ክንዓይ ከለና፣ ዘድልየና ዘበ ነገር ኩሉ ክመልኣልና፣ ክባርኸና፣ የስ፣ እንተተባህለ ጸገም የብሉን። ግናኸ ንሱ ኣይኮነን ቀዳማይ ክኸውን ዘሎ። ቀዳማይ ስብከትና ክኸውን ዘለዎ ናይ ክርስቶስ የሱስ ናይ ሞቱን ናይ ትንሳኤኡን ነገር እዩ ክኸውን ዘሎ። ኣምላኽ ይመስገን። ሃዋርያ ጳውሎስ ከምቲ ዓንቶይ ንብሎ ዝነበርና እንድሕር ርኢናዮ ኣብ መጽሓፍ 26 ግብረ ሃዋርያት ዘላ ቃል ከንብባ እየ እሞ ናይ ኣምላኽ ይመስገን። በዚ ናቱ ኣተሓሳስባ ላይፍ ስታይል ንህይወትና ክንቃንያ ጽቡቕ እዩ ማለት እዩ። ኣምላኽ ይመስገን ኣብነትና ምሳሌና ዝኾነ ከምቲ ኣነ ክርስቶስ ዝመስሎ ዘለኹ ንዓይ ምሰሉ እንዳበለ ዝኸደ ጅግና ናይ እምነት ሰብ እዩ ሃዋርያ ጳውሎስ ማለት እዩ። ኣብዚ እንታይ ኢሉ ኣሎ? ምዕራፍ 26 ኣብ ቅድሚ ንጉስ ኣግሪጳ ዝመስከሮ ምስክርነት እዩ ኣብዚ ተቐሚጥልና ዘሎ ማለት እዩ። እንታይ ኢሉ? ግናኸ ንዓቢን ንንእሽቶይን ክሳዕ እዛ መዓልቲ እዚኣ ደው ኢለ እናመስከርኩ ካብ ኣምላኽ ረድኤት ተቐቢለ ኣለኹ። ብዘይ እቲ ሙሴን ነቢያትን ክኸውን ከም ዘለዎ እተዛረብዎ ማለት ክርስቶስ ሓሳረ መከራ ከም ዝጸግብ ከም በኹሪ ትንሳኤ ምዉታት እውን ንህዝብን ነህዛብን ብርሃን ከም ዘበስር ኢለ ሓንቲ እኳ ኣይተዛረብኩን ይብል። ጳውሎስ እዚኣ እዩ ዝምስክር ነይሩ ምስክርነቱ ማለት እዩ። ክርስቶስ የሱስ ብርሃን ኣህዛብ ምእንቲ ክኸውን፣ ብርሃን ህዝብታት ምእንቲ ክኸውን እንታይ ኮይኑ እዩ ማለት እዩ? ካብ ምዉታት ተንስዩ። ሞይቱ እዩ፣ ግናኸ ኣብ ሞት ኣይተርፈን፣ ካብ ምዉታት ተንስዩ። እዚ እየ ዘበስር ናይ ጳውሎስ ምስክርነቱ። ስለዚ ብኹሉ ከምዚ ከማይ ክትኮኑ ፈትየ ብጀካ እዛ መቑሕ ኢልዎ ንኣግሪጳ። ክርስትያን ክትገብረኒ ቁሩብ ተሪፍካ ምስ በሎ ማለት እዩ። ክርስትያን ክትኮኑ ይምነየልካ። ምኽንያቱ ኣነ ካልእ ዋላ ሓንቲ ካልእ ነገር እኮ ዝወሰኽዎ ነገር እኮ የብለይን። ካልእ ዝተዛረብክዎ ምኽንያት የብለይን። ኣብ ትሕቲ መቑሕ ዘእተወኒ ካልእ ስብከት ስለ ዝሰበኽኩ ኣይኮነን። ካልእ ዘረባ ስለ ዝሓዋወስኩ ኣይኮነን። ሓደ ነገር እየ ተዛሪበ። እቲ ነቢያትን ሙሴን ዝተዛረብሉ ንሱ እየ ተዛሪበ። ንሱ ኸዓ እንታይ እዩ? ክርስቶስ ምእንቲ ሓጢኣተኛታት ክመውት ከም ዘለዎን ሞይቱ ድማ እንታይ ከም ዝገበረ፣ ከም ዘይተረፈ፣ እንታይ ደኣ ካብ ሙታ ድማ ከም ዝተንሰ፣ በኹሪ ትንሳኤ ኮይኑ ከም ዝተንሰ፣ እዚ ነገር እዚ እንታይ ገይረ? ተዛሪበ። ኣምላኽ ይመስገን። ስለዚ እግዚኣብሔር ይመስገን። ህይወትና፣ ዘረባና፣ ብህይወት ምንባርና፣ ምምልላስና ናይ ክርስቶስ ናይ ትንሳኤ ነገር ዘውሪ ክኸውን እዩ ናይ እግዚኣብሔር ሓሳብ። ድሕሪ ኣብዚ ሓሳብ ዝተመላለስና ኣብ ናይ እግዚኣብሔር ምኽሪ ኢና ንውዕል ዘለና ማለት እዩ። ኣብ ናይ እግዚኣብሔር ኣጀንዳ ንውዕል ኣለና ማለት እዩ። እዚ እቲ ናይ እግዚኣብሔር ጀነራል ማንዴት እዩ ንዓና ተዋሂብና ዘሎ ማለት፣ ግሬት ኮሚሽን ንብሎ ማለት እዩ። ብዛዕባ ናይ ትንሳኤ መሰኻኽር ኮይንና ክንመላለስ እቲ በቃ ናይ እግዚኣብሔር እቲ ዝዓበየ ሓሳብ እዩ። ኣብ ትሕቲኡ ብዙሕ ንኣሽቱ እግዚኣብሔር ራእያት ክህበኩም ይኽእል እዩ ማለት እዩ። ሕጂ ኣብ ዘመና ራእይ ሂብኒ እንዳተባህለ መዓት ነገር እዩ ዝግበር። እግዚኣብሔር ስፐሲፊክ ራእይ ይህብ ዶ? እወ ይህብ። እግዚኣብሔር ስፐሲፊክ ሕልሚ ይሕልመካ? እወ ይሕልመካ። ምኽንያቱ ሓሳብ ዘለዎ ኣምላኽ ሓሳቡ የካፍለካ። ብዛዕባኻ መደብ ኣለዎ እግዚኣብሔር፣ መደቡ ይነግረካ። ግና ኸ ኣምላኽ መስገን ተጠቕሊሉ ኣብዚ ነገር እዚ ግን ክካተት ኣለዎ ማለት እዩ። ኣብዚ ናይ ክርስቶስ ናይ ሞቱን ትንሳኤኡን ነገር ዘውሪ ክኸውን ኣለዎ። ራእይ ሂብኒ ኢልካ ቢዝነስ እንተኸፈትካ፣ ራእይ ሂብኒ ኢልካ ቸርች እንተኸፈትካ፣ ራእይ ሂብኒ ኢልካ ሚኒስትሪ እንተኸፈትካ፣ ራእይ ሂብኒ ኢልካ ብዙሕ ነገር እንተገበርካ፣ እንታይ ክነግር ኣሎ? ናይ ክርስቶስ የሱስ ናይ ሞትን ትንሳኤን ነገር ንደቂ ሰባት ካብ ዓዲ ሞት ናብ ዓዲ ህይወት ዘሳግር ናይ ህይወት ሽታ ዘሸትት መኣዛ ክርስቶስ ዘሸትት ነገር ክኸውን ኣሎ። ኣገልግሎት እንተኾነ፣ ስራሕ እንተኾነ፣ ኩሉ ነገር ማለት እዩ። ዝኾነ ይኹን ማለት እዩ። ኣምላኽ መስገን ብስም ኣምላኽ እነበግሶ፣ ኣምላኽ ሂብኒ ንብሎ፣ ኣምላኽ ሓሳብ ሂብኒ፣ እግዚኣብሔር ራእይ ሂብኒ፣ እግዚኣብሔር ምኽሪ ሂብኒ። ሃዋርያ ጳውሎስ ነቲ ሰማያዊ ራእይ ኣይኣበኽዎን ኢሉ። እንታይ ራእይኻ ተልካዮ? በቃ እቲ ምስ ሞተ ኣብ መገዲ ደማስቆ ዝተገልጸለይ ሰብኣይ ብዛዕባኡ ክዛረብ። ኣብ ኣቴነስ ክምስክር ከሎ እቶም ፍላስፋታት፣ እቶም ናይቲ ዘመን እቲ ጠቢባን ዝበሃሉ እንታይ ኢሎም? እንታይ እዚ ዓጃው እንታይ ክብል ደልዩ ኢሎም። ብዛዕባ እንታይ ይዛረብ ዘሎ ገለ ምስ በሎም ከዓኒ ብዛዕባ ሓደ እቶም ካልኦት እኮ ምዉት እዮም ዝብሎ ግን እሱ ኸዓ ህያው እዩ ዝብሎ። ከምኡ ኢሎም። ብዛዕባ እዚ ነገር ደጊምና ክንሰምዓካ ምደለና ኸዓ ኢሎሞ። እንደገና ደጊምሎም፣ ኣይስልችዎን እዩ ኸዓ። ድገመና ተኢሎሞ ይደግመሎም። ኣምላኽ ይመስገን። እንታይ እየ ድብል ዘለኹ መስለኩም? ህይወትና ሓደ ካብቲ ቅኒት ናይ ህይወትና ክቃነየሉ ዘለዎ ኣብ ናይ እግዚኣብሔር ሓሳብ እመላለስ ኣለኹ ዶ ወይስ ኣብ ናይ ገዛእ ርእሰይ ሓሳብ እየ ዝመላለስ ዘለኹ? እዚ ክኸውን ኣለዎ ቅኒት ናይ ህይወትና ማለት። የሱስ ክርስቶስ ምስ ተንስአ ብጣዕሚ እዩ ተወርዩ። ከይውረ ብዙሕ እዩ ተገይሩ። ከይውረ፣ ትንሳኤ ከይውረ ብዙሕ እዩ ተገይሩ። ምዕራፍ 28 ክጅምር ከሎ ከም ዝነግረና ወንጌል ማቴዎስ፣ ከይውረ ምእንቲ ወርቅን ብሩርን ተዋሂቦም እዮም ሰባት። እቶም ክትንስእ ከሎ፣ መቓብር ክኽፈት ከሎ፣ መሬት ከተንቀጥቅጥ ከላ፣ በቃ ዱብዱብ ኢሎም ዝወደቑ እቶም እንታይ ምባል፣ እቶም ዓቀይቲ፣ እቶም ወተሃደራት ክነግሩ ይግብኦም ነይሩ። ከይነግሩ ምእንቲ፣ ኣፎም ከትሕዞም ምእንቲ፣ እንታይ ሂቦሞም? ገንዘብ ሂቦሞም፣ ወርቂ ሂቦሞም፣ ብሩር ሂቦሞም ማለት እዩ። ዝበልናኩም ጥራሕ በሉ ኢሎም። ሕራይ፣ እንታይ ትብሉና? ኣይተንስኦን በሉ። እንታይ ደኣ ክንብል? ደቀ መዛሙርቱ ነቲ ሬሳ ሰሪቖሞ በሉ። ሕራይ፣ ጥራይ ገንዘብ ሃቡና ኢሎም ከይዶም ማለት እዩ። ግና ኸዓ ኣምላኽ ይመስገን ብኸምዚ ዝዕበጥ ነገር ስለ ዘይነበረ፣ የሱስ ክርስቶስ ምስ ተንስአ ነቶም ናቱ እንታይ ገይርሎም? እንታይ ገሊጽሎም? ሃዋርያ ጳውሎስ ኣብ ናይ ቀርኔሌዎስ ገዛ ክምስክር ከሎ ዝተዛረቦ ዘረባ ንዝክር ኢና ኩላትና ማለት እዩ። ንዓና ምስክር ንእንኸውን ሰባት ደኣ እምበር ንኹሉ ህዝቢ እንታይ ኣይገበረን ኢሉ? ኣይተጋህደን ኢሉ። ኣምላኽ ይመስገን። ንሕና ድሕሪ ትንሳኤ ምስኡ ዝበላዕናን ዝሰተናን። ክርስቶስ የሱስ ተንሲኡ ክበሃል ከሎ ኣምላኽ ይመስገን ንደቂ ሰባት ሕድገት ሓጢኣት ዝህብ ህይወት፣ ንደቂ ሰባት ሕድገት ሓጢኣት ዝህብ ስብከት ክስበኽ ምእንቲ፣ ህይወት ክረአ ምእንቲ፣ ናብራ ክንበር ምእንቲ፣ ነዚ ክርስቶስ የሱስ ካብ ሙታት ተንሲኡ። ስለዚ ኣምላኽ ይመስገን ሎምዓንቲ እንድሕር ደኣ ዕድል ጌርኩም ማለት እዩ፣ ዝዕድሙኹም ሰባት ተረኺቦም ጎረባብትኹም ገለ መለ፣ ምንም ሓጢኣት የብሉን። ከይድኩም ትንሳኤ ጽቡቕ ጌርኩም ኣረድዎም፣ ሽግር የለን። ካብኡ ስለ ዝበላዕኹም ምንም ዝለግበኩም ኣጋንንቲ የለን፣ ዝኣትወኩም ጣዖት የለን፣ ምንም። ከይድካ ግን እንታይ ግበር መስለካ? ክርስቶስ የሱስ ስለምንታይ ተንሲኡ ይመስለካ ትብሎ። የስ፣ ክርስቶስ የሱስ ተንስአ ዶ? እወ፣ ንስኻ ካብ ሞት ናብ ህይወት ክትሳገር ምእንቲ። ኣነ ነዚ ነገር እዚ ምስክር እየ። ርኢኻ ከማን ኣነ ብህይወት ዝነብር ዘለኹ ብኡ እየ። ሞት ከኣ ኣየፍርሓንን እዩ፣ ምኽንያቱ ናይ ትንሳኤ ተስፋ ኣለኒ ትብሎ። ሰብ ብሓይሊ ሞት ተሸቑሪሩ ይነብር ኣሎ። ሰብ ጽባሕ እንታይ ክኾን እየ ዝብል። ትንሳኤ እንዳበዓለ ምስ ሞትካ ናበይ ኢኻ ክትከይድ ተልካ፣ እዝጊ ፈልጥ ይብለካ። ንስኻ ግና ንስኻ ክትፈልጥ ኣለካ ኢልካ መጽሓፍ ቅዱስ ገንጺልካ ተረድኦ ማለት እዩ። ኣምላኽ ይመስገን። ኣሜን ኣሜን። ስለዚ እግዚኣብሔር ይመስገን፣ የሱስ ክርስቶስ ከምዚ ናይ ሃዋርያ ጳውሎስ እንታይ ዝገበሮ ማለት እዩ? ናይ ህይወቱ መኣዝን ዝለወጦ፣ ናይ ህይወቱ ስብከት፣ ናይ ህይወቱ ቃላት ዝለወጦ፣ ናይ ህይወቱ ዘረባ ዝለወጦ። ንጳውሎስ ክዛረብ ኢልካ እንድሕር ማይክሮፎን ሂብካዮ ሓንቲ እያ ዘረብኡ። ተገሊጽለይ ይብለካ። መን ተገሊጽልካ? የሱስ ምስ ተንስአ ተገሊጽለይ። ስለዚ በቃ ተንሲኡ ብዛዕባኡ እዛረብ ኣሎ። ብኡ እመኑ፣ ናይ ዘላለም ህይወት ትረኽቡ ኢኹም። ኣምላኽ ይመስገን። ስለዚ ህይወትና እዚ ክኸውን፣ ነገርና እዚ ክኸውን፣ ናብራና እዚ ክኸውን፣ መንገድና እዚ ክኸውን፣ ሓሳብና እዚ ክኸውን፣ ተግባርና እዚ ክኸውን እግዚኣብሔር ደልየና ማለት እዩ። ክርስቶስ ካብ ምዉታት ምትንስኡ ሓደ ካብቲ ክዝረብ ዘለዎ ነገር ንሱ እዩ ማለት እዩ። ኣብ ገጽ ምድሪ ክውረ ካብ ዘለዎ ነገር፣ ክንገር ካብ ዘለዎ ዓቢ ብስራት እንታይ እዩ እንድሕር ክርስቶስ የሱስ ምእንቲ ሓጢኣተኛታት ከም ዝሞተን፣ መቓብር ተፈንቂሉ ከም ዝተንስአን ሓይሊ ሞት ኣጽኒዑ ክሕዞ ከም ዘይከኣለን ኣምላኽ ይመስገን። ናይ ትንሳኤ በኹሪ ኮይኑ ከም ዝተንስአ ብኡ ዝኣመኑ ዘብሉ ኩላቶም ድማ ናይ ትንሳኤ ተስፋ ከም ዘለዎም፣ ካብ ሞት ናብ ዓዲ ህይወት ከም ዝተሳገሩ ክንገር እግዚኣብሔር ይመስገን። እስከ እሽተይ ክንጽሊ ኢና በዚ ሓሳብ እዚ። ኩላትና እስከ እዚ ካሬጅ ክንረክብ እደሊ ኣለኹ። ኣምላኽ ይመስገን። እዚ ትብዓት ክህልወና። ሓይሊ ሞት ክሳዕ እታ ክርስቶስ ካብ ሙታት ዝትንስኣላ ጥራሕ እዩ ንደቂ ሰባት ብማእሰር ሞት እናገበረ እናፈራርሐ ናይ ክርስቶስ ትንሳኤ እቲ ብስራት እቲ ኣምላኽ ይመስገን። ሃሌሉያ። ንሞትን ንምጥፋእን ዘበለ ኩሉ እንታይ ገይርዎ እዩ? ኣምላኽ ይመስገን ስዒርዎ እዩ። እስከ በዚ ወቕቲ እዚ፣ በዚ ቅንያት እዚ ድማ ኣምላኽ ይመስገን፣ እዚ ናይ ትንሳኤ ሓይሊ፣ ሃሌሉያ፣ ከምቲ ሃዋርያ ጳውሎስ ዝበሎ፣ ንዕኡን ሓይሊ ትንሳኤን ሕብረት መከራኡን ምእንቲ ክፈልጥ ኢሉ ኣምላኽ ይመስገን። ነቲ ኣብ ድሕረይ ዘሎ እናረሳዕኩ፣ ኣብ ቅድመይ ዘሎ ናብቲ ዓስቢ ዓወት ብክርስቶስ የሱስ እንታይ ገብር ኣለኹ ኢሉ ኣምላኽ ይመስገን፣ ይጎየ ኣለኹ ኢሉ ኣምላኽ ይመስገን። እስከ ንቕድሚት ገጽና ፕረስ ክንገብር እንዳጸለና እስከ መዘምራን ኣብዚ መድረኽ ክድይቡ እዮም ኣምላኽ ይመስገን። ንሕና ግና ክንጽሊ ደልየ ኣለኹ። እዚ ናይ ትንሳኤ ሓይሊ፣ ሃሌሉያ። ሎሚ ንጽሊ ኣለና እግዚኣብሔር ናይ ዘለኣለም ኣምላኽ። የስ፣ በዚ ነገር እዚ እግዚኣብሔር ነፍሲ ወከፍና እግዚኣብሔር ውሽጥና በዚ ነገር እዚ ክመውቕ ጽሊ ኣለኹ። ነዚ ናይ ትንሳኤ ብስራት እግዚኣብሔር ኣቦ ሒዝና ስቕ እንብል ሰባት ዘይኮንና እግዚኣብሔር እነውርዮ፣ እንዛረበሉ፣ እንነግረሉ፣ ሃሌሉያ። ብህይወት ምንባር ናይ ምንባርና ምኽንያት እንእውጀሉ፣ ሃሌሉያ። ኣንደበትና ክፍታሕ ይጽሊ ኣለኹ። ብየሱስ ክርስቶስ ስም ኣብ ትሕቲ ዝተፈላለየ እግዚኣብሔር ኣጋጣሚታትን ኩነታትን እግዚኣብሔር ብዛዕባ ትንሳኤ ክንዛረብ፣ ሃሌሉያ። በዚ ነገር እዚ ንሕና መሰኻኽር ኢና፣ ስቕ ክንብል ድማ ኣይኮነልናን እዩ ከም ዝበሎ ሃዋርያ እግዚኣብሔር። ከምኡ ምባል ክኾነልና ብስም የሱስ ጸሊ ኣለኹ። ከምቲ እግዚኣብሔር ናይ ዘለኣለም ቅዱስ ሃዋርያ ጳውሎስ እግዚኣብሔር ኣቦ ኣብ ዝኸደ ዘበለ ኩሉ ብዛዕባ እዚ ናይ ትንሳኤ ነገር ዝዛረብ ዝነበረ፣ ክርስቶስ ከም ዝተገልጸሉ፣ ክርስቶስ ሞይቱ ከም ዘይተረፈ፣